سبو
ቅድሜከ ሃሌ ገጸከ ሃሌ ሎያ ነስ
Sa
አሐቲ ቃስቦ ወውዶ ዘሳረር ኩሎ ዓለም አሐቲ ቃል ዳዊት ነቢይ በከመ ጸለየ ይጼሊ ኀቤከ እግዚአብሔር አምላኬ እንዘ ይብል ከመ ዘየጽወን ወኮከየ ወታድኅነኒ እምጸላእት አቃቤ ትከውነኒ ወድየ ከልብከ መንየ ወዘመነ ፍርቃን ረዳየ ወምስካየ ወሕይወትየ ወጣዕነ ገባየ ሃሌሉያ በስብሐት ጽዋከ ንጉሥ ወአምላኬ ሚካኤል መልአክ ሰአል ወጸልይ ለእንቲአነ ተነፍሰ ኩልነ መልአኬ ቤሉ መላእክት ሰምሮ መልአከ ኪዳኑ ለክርስቶስ ለማዘላኑ ሰላም ለክሙ ማህበረ ሰማይ ለክሙ ማህበረ ሰማይ ሰላም ለክሙ ሰላም ለክሙ ማህበረ ሰማይ ሰላም ለክሙ ማህበረ ሥላሴ ትጉሃን ወሰላም ለማርያም ዘሳጀዳን ማህበረ መላክ ዛይነ ክርስቶስ ወእሙ ሰላም ለክሙ ሰበከ ስታፌ ለውዳሴክሙ ፍርየ ማህሌተ እምልሳን ያትቅስም ምስሌ ሃሎ ምስሌክሙ ለአብ ወለወልድ ለማርያም ሰላም ለምሳተ በስባተሉ ሰላም ለማይበረ በክር ኩሉ ጽባነ መንክር ወሰም በማይተላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ለመንፈስ ቅዱስ ሰላም ኃጢአተ ለምደምሳሴ ኃይል ሥላሴ ወፀወን ሥላሴ በስመ ሥላሴ ከጠቀምከ ጊዜ አምልኩ አካለመቁሙ ሥላሴ አሐዱ እግዚአብሔር
Yeah.
ሕዝብሽ ፈውሃለች እምአብ ወወልድ ወመንፈስ ቅዱስ ከመ ትኩኒ ተንከተመ ተውሉደ ሰብእ ለሕይወት ዘለዓለም ለኪ ይደሉ ከመ ትኩን መድኃኒቶ ለማእምናን ሕዝብኪ ኦ መድኃኒተ ኩሉ ዓለም ወልድኪ ሳይሎ ይክፍለነ ሳሊለነ ቅድስት Hey.
ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት ሰላም ለክ ሚካኤል ወገብርኤል ራብኤል ወጀሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቄል ወሰላም ለቅዳሴክም ቱቃነ ሰማይ ዝክሮነ በጸሎትክ ሚካኤል ገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቄል ሊቃናተ ነደ ሰማያዊት አዘድ በእንተ በጎ ዛትያ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቄል ወሰላም ለከናፍሪክም ከመ ተቀቡነ ተማይተነ ሚካኤል ወገብርኤል ብህዎ መላእክተ ሳሉለነ አስተምሩለን ቅድመ መንበሩ ሰላም ለከ ሊቀ መላእክት ሚካኤል አሐዱ በሰማይ ዘአሐዱ ለይባርክ ወለቃ አሐዱ ለይባርክ ወለቃ ለዘወትር ዲበ ከመ ተንብል በእንተ ሥጋሁ ነበልባል ሰነከለ ምስለ እሳት ዘራማ ማህሌታይ ሚካኤል ማሪረ ዜማ ረድኤትከ ድቤነ ሲማ ለማህበረነ ወስማ ምናለነችር ወግድማ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋዝ ቀርነ መንግሥቱ ለቃል ሚካኤል አልቦ ዘይት ማሰለከን በምግባረ ምሕረት ወሳይል በለባቲታ እህትከ ማርያም ድንግል ንውየጥን ዝክረው ወጥን ዝክረው ዳሲሆም ለነቢያት ወሐዋርያት ለጻድቃን ወሰማይ ላይላፍ መላእክት ራማ ኃይላት ለመላእክት ጸጋ ለማርያም ድንግል ወለሰርግ ወላ ንባቤ መሳይ ነዌጥን ዝክረ ወዱሰታ ለመንፈሳዊ ተደጉ ዘመናልሆ እምከናብሪያ ይወዛሌ ተጸብረ በማይጸና እሳት ተኮር በህያዋያን ነድወላይ ማይጸንች ማርያም ይከበር መስጊድ
ሳታውራዋ ምስተለተ ጾረ ዘይጸወር መለኮተ አግመረ ዘይትገመር እሳተ እንተ አስዮ ለእግዚአብሔር አሐተ በእንተ ኩሎ ዘገብረ ሊተ ረሲኖ ማስሙረ ግብተ ማርያም እግዝእትየ ዘምየት ለነጻ ልሳኑ ለዘች ቤት ሰላም ለአፉ ጃፈ በረከት ሩብ አንቀጸ ቅዱስ መጽሐፍ አማይጽንኒ ድንግል በኪዳነችው ኩፌታ በር ቅድመ ወልድኪ መላእክቲዮ አእላፍ አመስር ወልሳን ይትመትር ወይታተማ ሰላም ለዝክረ ሰች ዘመንክር ጣዕሞ አምሳለደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ያችናይ ዘፈጠረ ለቤዛ ለደሙ እግዚአብሔር ይትባረክ ወይትቀደስ ጌተሴማኒ ፈለ ውስተ ቤተ መቅደስ ረባቤ ዘመሰክው ያብርሃን አንቀጸ አድኅኖ ማርያም ጽላተ ኪዳን ኩሉ ይብልዋ ባሕብሮ ዘበብራይስቲ ልሳን ዕፀ ጳጦስ እንተ በአማን ቅድስተ ቅዱሳን መቅደሃ ከርሳ ተቀድሃ ስራባተ ወይን ወውስቴታ ተሰራ ቁርባን ውስተ መቅደስ አድኅኖ ማርያም ጽላተ ኪዳን ኩሉ ይብልዋ ባሕብሮ ዘበብራይስቲ ልሳን ዕፀ ጳጦስ እንተ በአማን ቅድስተ ቅዱሳን መልካ ከርሳ ተቀድሃ አስራባተ ወይን ወውስቴታ ተሰራ ቁርባን ጌተሴማኒ ፈለሰት ሀበ ዘልዋልየ መካን ውስተ ባቢ ዘመሳከው ያብራን አድኅኖ ማርያም ጽላተ ኪዳን ኩሉ ይብልዋ ባሕብሮ ዘበብራይስቲ ልሳን ዕፀ ጳጦስ እንተ በአማን ቅድስተ ቅዱሳን መልካ ከርሳ ተቀድሃ አስራባተ ወይን ወውስቴታ ተሰራ
ወትቀወም ንገሥ በየማንከ በአልባሰ ወርቅ እጾብት ወህቦት ስምይህ ወለት ወሬ አጽምዕ ዝነጅ በየማንከ በአልባሰ ወርቅ እጾብት ወውብርት ስምይ ወለትየ ወርእይ ወአጽምዕ እዝነኪ ወትቀወም ንገሥ በየማንከ በአልባሰ ወርቅ እጾብት ወብሩክት ስምይ ወለትየ ወርእይ ወአጽምዕ ዝነጅ ንገሥ በየማንከ በአልባሰ ወርቅ እጾብት ወውብርት ስምይ ወለትየ ወርእይ ወአጽምዕ እዝነኪ ወትቀወም ንገሥ በየማንከ በአልባሰ ወርቅ እጾብት ወብሩክት ስምይ ወለትየ ወርእይ ወአጽምዕ እዝነኪ ሃሌሉያ
ቅዱስ ዜናሁ ለእግዚእነ መድኃኒነ ኢየሱስ ክርስቶስ አማን ቅዱስ ዘዝየነ ወሉቃስ ቃለ ወልደ እግዚአብሔር ለከ እግዚእ ወአምላክ ኩሎ ጊዜ የመሐረና የድማ ቅርበለልና በወንጌል ካምር ደግፈን ንሓዲካ ተዓርቀና ጀና አውደ ዓመትና ባርከልና ጀና ቅድስት ድንግል ማርያም በረኸት ረድኤት ክፈል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደና ለና ብሳና ሕደገልና ካብ ኩሉ ባድለና እምበረ ፈተና ይተትወና መንግስትን ሓይልን ክብርን ዘለዓለሙ አሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላም በሰላም ናኸ ድንግል ኢኺ ስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ መስልኽቲ ኢኺ ለማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልኪ ወንጌለ መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ መንግስተ ሰማያት ቀሪባ እሞንን ተነስሑ ኣብ ደጀ ጭርየስ ጎይታ ካብ ወንጌል ሉቃስ ዝንገር ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ኣብ ፍቕዲ 39 ክሳብ 56 በቲ ቅነቲ ማርያም ተንስአት ቀላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ኣብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኣነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ረከርስኹም ብርኽ እዩ ኣደ ጎይታይ ናባይ ክትመፂእ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ ካብ እግዚኣብሔር ተነግረክ ኣላ ቃል ፍፀም እዩ እሞ እታ ዝኣመነት ብርኽቲ ማርያም ድማ በለት ነፍሰይ ንእግዚኣብሔር ትዕብዮ መንፈሰይ ከዓ ብኣምላኸይ ቤተ መድሓኒ ባህ ይብሎ ደት ባሪያው ስለ ዝረኣየት ሓያል ዓብዪ ነገር ገርለ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅቲ ክፍልን እዮም ምሕረቱ ነቶም ዝፈርዎ ንውሉድ ወለዶ ይነብር ሓይሊ ብቕርፂ ምገበረ ንቁርዓት ሓሳብ ልቦም ዘሮም ንሓያላት ከዓ ካብ ዝፋውንቶም ኣውረዶም ተዋረዱ ከዓ ልዕል ኣበሎም ንጥምያት ብፅቡቅ ነገር ኣፅገቦም ንሃብታማት እውን ጥራይ ኢዶም ሰደዶም ነቦታትና ንኣብርሃምን ንዘርኡን ዝነገሮም ሳዕ ዘለዓለም ምሕረቱ እናዘከረ ንእስራኤል ባሪያኡ ተቐበሉ ማርያም ኣስታት 3 ወርሒ ዝኣክል ምስኣ ወርሐት ደሓር ከዓ ናብ ቤታ ተመልሰት ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀሊል በረ ክርስቶስ ደቀ መዛሙርቱ ቃለ
ሮሙ ለቅድ ሮሙ እውራን ዘንቶ ውእቱ እንስሳ ገዳም በሰማይኒ ያንቃድው ሀቤከ መስተ አይት አጸግብ ከርሰን ዳያን ከርም በበአመት ለማህፀና ለማርያምተ ወርከን ወበደመናትኔ ሰማየ ዘከለልከ ቀልባ ይክ ሃሌሉያ ሃሌሉያ ተወልድ ተወልድ መለኮት መለኮት ወፍቅር አደረ ላዕሌሃ አደረ ላዕሌሃ ይቤላ ርግብየ ይቤላ ርግብየ ወይቤላ ሰናይትየ ወይቤላ ሰናይትየ በቃውዕ የወህዝም ከናፍርያ የወህዝም ከናፍርያ ሃሌሉያ ትርሴተ ወልድ መለኮት ወፍቅር ይቤላ ርግብ
ቤላ ሰናይት ቤላ ሰናይት የቤላ ርግብ ወይ ቤላ ሰናይት ገና የቤላ ወይ ቤላ ሰናይት ተቃው ይወዝምከና ለአብ ወለመንፈስ ቅዱስ አሜን። ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ አሜን። ሰሎም ለአብ ወወልድ ወመንፈስ አሜን።
وكبر لسلوس قدوس يدلو يدلو ملاب وولد ومنفس قدوس سبحات وكبر لسلوس قدوس يدلو يدلو ملاب وولد ومنفس عالم أمين سبحات وكبر لسلوس قدوس يدلو يدلو ملاب وولد ومنفس قدوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو يدلو ملاب آب وولد ومنفس قدوس فجزيه يزيني وزلفني والعالم عالم أمين آمين كما أنا هالكا آمين وكبر لسلوس يدلو يدلو ملاب آب وولد ومنفس ومنفس فجزيه يزيني وزلفني والعالم عالم أمين سبحات وكبر لسلوس قدوس يدلو يدلو ملاب آب وولد ومنفس فجزيه يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلو ملاب آب وولد ومنفس فجزيه يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلو ملاب آب وولد ومنفس قدوس فجزيه يزيني وزلفني والعالم أمين آمين ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወምድር እሳተ ስብሐቲከ ወክብር ለስሉስ ቅዱስ ይደሉ يدلو ملاب አብ ወወልድ ወመንፈስ ቅዱስ ጊዜ የዚያኒ ወዘልፈኒ ዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو ملاب አብ ወወልድ ወመንፈስ ቅዱስ በጊዜ የዚያኒ ወዘልፈኒ ወለዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو ملاب አብ ወወልድ ወመንፈስ ቅዱስ በጊዜ የዚያኒ ወዘልፈኒ ወለዓለም ዓለም አሚን ስብሐት ወክብር ለስሉስ ቅዱስ ይደሉ يدلو ملاب አብ ወወልድ ወመንፈስ ቅዱስ ሁለ ጊዜ የእዚያኒ ወዘልፈኒ
ዓለም ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ሙላብ ወልድ ወመንፈስ አብ ወወልድ ወመንፈስ ቅዱስ በጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። በከመ አንሃልካ ቅድመ ክብርከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ከመ አንሃልካ ቅድመ ክብርከ ከማሁ አንህል ኃጢአትየ ወኃጢአተ ኩሉ ህዝብከ አሜን። ወክብር ለስሉስ ይደሉ ይደሎ ሙላብ ወልድ አብ ወወልድ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ይደሉ ይደሎ ሙላብ ወልድ አብ ወወልድ ወመንፈስ ቅዱስ በጊዜ ይእዜኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወልድ አብ ወወልድ ወመንፈስ ቅዱስ በጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወልድ አብ ወወልድ ይእዜኒ ወዘልፈኒ ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወልድ ወወልድ ወመንፈስ ቅዱስ በጊዜ ይእዜኒ ወዘልፈኒ ስብሐት ወክብር ለስሉስ ይደሎ ሙላብ ወልድ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ
ለስሉስ ቅዱስ ይደሉ ይደሎ ሙላብ ወወልድ አብ ወወልድ ወመንፈስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ ይደሎ ሙላብ ወወልድ አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወወልድ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወወልድ አብ ወወልድ ወመንፈስ ቅዱስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ አብ ወወልድ ወመንፈስ ቅዱስ ሩይ ስሉስ ሁለጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ከመ አንሃልካ ኢኮ በእደ ኢያሱ ገብርከ ከማሁ አንህል ኃጢአትየ ወኃጢአተ ኩሉ ህዝብከ አሜን።
ይውዝም ከናፍሬሃ ይውዝም ከናፍሬሃ ይውዝም ከናፍሬሃ ጸቃውህ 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 ይውዝም ከናፍሬሃ ይውዝም ከናፍሬሃ ከናፍሬሃ ይውዝም ከና የቤላ ርግቤ ወይቤላ ሰናይት ትርሲተ ወልድ መለኮት ወልፍቅር ሀደረ ላዕሌሃ የቤላ ርግቤ ወይቤላ ሰናይት ክብሮሙ ለቅዱሳን ሞገሶሙ ለጻድቃን መርሆሙ ለእውራን ዝንቶ ውእቱ መስቀል እንስሳ ገዳም አዕዋፈ ሰማይኒ ያንቀባድው ኀቤከ አምላከ መስተመይት ያጸግብ ከርሰ ነዳያን ያከርም በበአመት ለዘበእንቲአነ ውስተ ማኅፀና ለማርያም ተሰወርከ ወበደመናትኒ ሰማየ
ሃሌሉያ የቴ ማርያም እምነ ወእሞ ለእግዚእነ ሳሌም በእንዚአነ ደመና ብሩይ ዘከለላ መላእክት በሰላም ተናገራ ወእስመ ይቤላ ቦረክተ አንተ እማንስ ሰላም አብ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ዘነገሮሙ እግዚእነ አምላክነ መድኃኒነ ኢየሱስ እንድኅረ ትንሣኤሁ ወእምቅድመ ዕርገቱ ውስተ ሰማያት ሳይሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም።
ውስተ ሰማያት ወየንበረ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለን እግዚአብሔር
وقويتا نعها كل نزفتر كان زيتر أملاخ مخلن تنانا نملخك لنا ونخل طبب حيال دخونك وقويتا نينكو مسكانا نوفيل كالنا بعل بزح مدد نين بسفتر يا دخونك أملاخ قدم مفتار عالم كابا ابن زتولد كان مسكنك كالنا أب قدسانو زعرفنا بحطو قاليخا نسخا بزيك قال مسكانا محالي بحلو سراوي ملاخت مسكانيخا في زيت فترك حباز فترك نطهن قدسن زيت مرمريخا زيت ببرهان وناتس فخنا نعاخا مسكانا كبرن كرسنا نقرب لنا وقويتا هنا بارد كانتو مسكانا نوفر لنا نلوزخا نعاخا يمسكن اللو جيا ፈጠርካ ካብ ፍፅም ፀጋ ወሃብ ፀጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረዳኣ መንፈስ ቅዱስ ናብዘብቲ ቅዱሳንን መሰረት ዓለምን ዝኾንካ ጸሎን ጻህን ተቐበለ ወልድ ዋህድ ንዓኻ ነመስግን ኣለና ቀዳማይ በኩርና ያብቃ ነዞም ንፅዋዓካ ንኣና ንኩሉ ዝኸውናትካ ፀጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንፀሃቦ ፃፅየን ቁንቁንየን ዘይበላሸው ኣብቲ ዘለዎ ነቶም ብፍፅም ብዝኣምንኻ ትህብ መላእክቲ ከመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ እቲ ኣባና ዝነበረ መዝገብ ፅርመት ኣሪቃ ፈቐደ ኣባኻ ብራኻልና ካብ መዓምፀን ማታን ብርሃን ኣውፃኻና ካብ ሞት ኣድንካ ሂወት ሃብካና ኣብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ነዚ ጎይታ ንሕና ወረድካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ مسابو لعلو خلوز غنكا يسود እግዚአብሔር ምስናይ ዘላለም መንግስትኻ እዚ ምስጋና እዚ ንሳለሳይ ግዜ ካብ ኣፍና ንቕርባለና ኩሉ ፍጥረት ድማ ብመርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆ ኩሎም ነብሳት ጻድቃን በኣኻ ጠኒዖም ዝነብሩ መናፍስቲ ዘምፅዎም ወሓዝቲ ማዕበላት ካባና ዘህዳእኻ ካብ ጥፋኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘሎ ፀግዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለዉ ኸዓ ፀጋኻ ትሐዊ ነቶም ኣብ ፅዑ ማእሰር ዘሎ ምስኣቶም እትነብር ካብ ማእሰር ዝሞት ዝፈታሕኻና ንመሳኺን ንዝበኺን ዝናዘዞም ነቶም ዝፃመዎ ድማ ብመስቀሉ ዝብጆም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ወጎይታ ነቢያትን ሃዋርያትን ብሕቡእ ንተመስጉንኻ ንዓኻ ንውድስን ነመስግንና ኣለና ማሕደረ ህይወት ምንቲ ኸንዕርፍ ካኻ ሚና ፍቓድካ እናገበርና ብትእዛዝካ ከምንመላለስ ግበርና ወጎይታ ንኹሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓስኦም መምሕረት ክሓሉ ወጎይታ ንኣምላኽናን ብሩኽ መንግስቲ ናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዕ ንዘለዓለም ዓለም ኣሜን ለዓለም ወለ እግዚአብሔር ይሃሉ አምላክ
كلنا لبك مثل منفسك أبونا سمعت እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱ ንሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ከም ዕንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻና ኣመንካ ማእሰር ዝፈትሕካ ብእምነት ገለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማለት ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስና ኣለና ንዓኻ ንባርኸና ኣለና ብኣኻ ድማ ክንፀንዕ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጀያ ኢየሱስ ክርስቶስ ለማናና ስምዓን ኣባሳትካ ንስብራት መርኮስ ውራት ብርሃን ዓጋዛት እግሪ ለምጻማት መንፂ ብሕማም ተታሕዚ መሕወይ ንጸማማቶ ዝኾንካ እዮም ነዘለፎን ጸልማትካ ሰኸይ ብርሃን ዝፈጠረ የዓርብ ፀሓይ ዘይጠፍ መብራህቲ ቅዱስ ዓብደሉ ቅዱሳን ዘብርህ ፀሓዩ መድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ኣብ በኽሊ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላእገ ዘላዊ እዚ ዘይበርስን ዘይምርመርን ዘይርእ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብውሃ ማሰርቲ ሞት ክንስዕር ገበርካና ኣብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ መንፈስ ንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ብኻ ፍቕሪ ገበርካልና እማኸልና ኹንካ ድማ ዓረግካልና ኦ ጎይታ ነዞም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምጥላል ጸላ ክንዕሎ ዘይቋርጥ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለታ ጸናንዕ ንዘኽታማትካ ተቐበል ሓጢኣት ንዝረኸሱ ምሕረትካ ኣንጽህ ንዓያሹ ኣለብም ንጡፋት ምለስ ኣብ ቤት ማእሰርትን ዘለውን ኣድሕን ወጎይታናን ኣምላኽናን ብሩኽ መንግሥቲ ናትካ እሞ ንኹልና ፀግዑ ኹነና ስመለከ እግዚኦ ኣምላክና መንግሥቲ ብሩ ለእግዚአብሔር ያሃሎ ምስሌክሙ ምስለ መንፈስከ አምላክ ርቶ
نتنعك بألبابنا علبنا نزبرها خلنا المات خلنا نريك أمنات كأمر زغلل كان ننسخها نتنتباتو في نيت الزمس قالوا دخل حنكيو زي تفك عدس كيف تذكر ما ستتات فنت التفر اللي خيب موت ودخن توجه خيب وقويتا ما انت نحنا ورد كانوا نمسكنك كلنا يا جبها زكالنا لكان ملاختي بزي قارد مسكانا محليت كل ساعة مسكونها يا خا وقويتا زاقاستي باكوتيتم بمحليتم كل ساعة مسكونها ناي كبر مسكانا يقدم سخازنا بري ناتكا قالن ناتكا مخرن ناتكا طبب ناتكا متحن زلاكا خا عالم كي تفدر مساخا هلو زغن هو تبحر زبن مدحان بسقاز تقلطي قال كبرت هاتيات حارا توطانا ودخان فرخان قويتانا يذكر سوسي سلسو قويتان حنا برات كان ودسك لنا نويد وداسينا أربل كلنا نفس تعتذري إنه من فشل زي فلنا تم تصدق قبل من زرا دمنا تم رك حتى توحي تم سقي مرحني يا زحل إنك فعز بكلم أركم من أنصار كان مسكر لهم ننسان مدري أم بس كن زتوع وسمعي نبلت كران زوج تماس زال نتام ناس كان أمنتهم فمن فسنا بسجان حلم كون تكتبه تخلابة تكريسيان كل مرة هذا أقوي تاك عرفنا كل ساعة أخذنا ودسنا وأمثال من كسخاب لباتنا مثل لنا بأغم فقر ودخان قويتنا يسوسن هو مسكانان صنعات زل كان زل عالم عالم دفتو لك سبحات سبحات العاب لزع سبحات فوسنا سبحات لمن آمين يبلو ملائكة السماء بجدان قالوا سلسة قالوا بأمان يلسمو بماريام ولاديت لمننا محر أملاك محرنا يقربها لا أملاك ربللنا قمنا صلوتنا سبعنا سلام دفتم كنا نسخا من مسكنك أو دعمتنا دم حج بارخلنا ماليتنا بتعنا مسواتنا كل دم تقبل لنا تقبل كادما سخات خبرلو نادم ما قد كان ريال قبرلنا زي أب علمنا وريد زل حمام ترحقن محرتن أنان فوسن زمت قبرلنا عبدينا قدس رنقل مريم بركة رديت كفلنا نبل أبونا زب السماوات تنبر أبونا سمكاي قدس كمستحات نسا عدكا خمكا السماء قمدما مريم نعلت جرانا لما غلنا نحنا نزبدلنا دلون كان زحدقنا لهم بدلنا بسانا حدقلنا وكل غفاد حلنا مرنا فتني زيتونا منستن حيل كبرن زلالمنا تكايمو آمين ووغزتي مريم بناي قدوس جبريل ملاك سلامتا سلام لك تحلينا أخي دنجل أخي لسقاخون دنجل أخي أدى إكزابير بيتا سراوي سلام لك الله صغي خابنش تبرختي أخي رمى حسن كون بروخي أو ملئت تسقى جابير مساخي أو بسي دس بالكي حتياتنا أفكر ودخي يسوع كريستوس من تانا محرت لمن الماء آب وولد ومن هذا أملاك أمين سمونا قركم يا ويه ران ربيت كريستيان ديا بيهر يباركم وإبراهيم طالبا بكم لسميات أمرها أجدتنا مريم ولايت أملاك زي كرسم يوانا من رويان فتسمه وداسيات صلوتا بركتا ومرت بقر والدا يحل مثل كل ناس بكريستيان سماعيان وأنبابيان لعلم علم أمين متى أمرت نبب ويسمع حزم زلبنا سمو بايزانكم وأنبر بلبكم فيا وكبرا وداسيها لأجدتنا مريم زبب رئيس مريم بهالمر لمكسر سمات أجدتنا مريم نبرتكم علم بلنا أملاك بنتك مريم تقبر كل علم بنتك مريم تفطر عدام وهواني ويتي بلا عدام لبشت أمره
كما توثق ذات مابكي ومكر سبئسيتو مكرتات زي تصورو لبيك سمارام سبت تتبا كله آي إذن زي سميئتو وآي لبزيكران أقمنتو آي لان زيكلالتو أبصهتو وبهاي تنشتا نقرقمة تنتكلنك دمارام تنقرت مادام سكا أبرام سكا مسيه وأمسك سرات والدسية بفزان صلاة سرات وسرون دتال أجدتنا مريم إن بيت داوود نقص من قال أوها وأمجت أران كان من قال أما ما أبوها ياجم وسم الله ديتانا لمنو توبو تدنقل لهم رسم لناكتي تكلمو إن قال للناس ما أبوس وتو رود مدرب وألزك أدامي منو كم مرام تكون مرافعب ومنو كم مرام تكون هايدر ولد ومنو كم مرام تكون بيت لمنفس قدسيت كهرون لدي نبير لسه بلاديات البوز وطرسات والبوز يجبر هاتياته. لأن بلا إجزتنا مريم باتي تاجنا مريم تنس ملاك إجزتنا مريم تأبم كلنا أنس لنهال إجزتنا مريم لنا أملاك وكل ملك عليكنا مريم ملك أملاك إجزتنا مريم بس أوت الأملاك ونسناك إجزتنا مريم كنوت الأملاك ما يدري في الساقنا مريم ولدت الأملاك ودنقلناك مريم نجيرت بنبيات إجزتنا مريم سبقت وعرض إجزتنا مريم ودس باللسان وكل فترات آخروا ولد بيت كريستيان اسمه إيد بيجاكم لها الآن وهذه تسقى إذا تلاقى سلنا ملك تتأمنوا بكل البكم إن زي تنافقوا اسم إيث مرانتكم وقرم سلا سكر ويبل كل ملائكة سماي ساق لك ورسك وقتك مريم بكم ودسي كان سافق بدرسانو تفسي إن زي بتفسي وقتك قدس نقل ما تتسقى منك زيابير قالوس أمنك تفسي وقت مريم دوس أمنك نلا وهر زبا أمان سأسأل بقى جروه صور كوس أوريدي بمت كوتو تفسير تمرام نقل أنت بتش تبت كم أسره هوان من تقدر كذا مسدين تفسير أقدتي دنقل مريم مثل كدوس أنت بس هاي جزيرة زينتي هذا مدة بنا برو وبعوشتك تفسير تمرام داسرام نجي يا بيهر قال ذي أربع كدوسان في تفسير أقدتي مريم نقل دسم ربيجي يا بيهر ولد نجي قال ذن سقل تم ساقو من فس كدوس تفسير تمرام مو أنتي لزهواري هو أنا تفسير أقدتي مريم دولة كلا أمانيل تعاقب ما هي تناج إن بلهم سنا أمدرو لتو سلام لجوك جمران تولج أملاك إن زيتنا ست مترة ما هي تناج سلام لجوك جمران تولج نقصه زيت راهوان زيت ولد أنك ما هي تملاش وسمج ما عمته هل تمر عينك كل سلام لجوك جمران سمركل تمركز جابير مثلك اللي وسألنا مرة أقرأ ولجي يسوع كرسوس كما إسرائيل أنا هتأوينه أمرها لك جتنا كبير نجيبك ليه مارا ولا يتأملاك بركة أمرت بكرة ولا يحل مثل كل الناس بكريستيان العالم عالم أمين لكما ترك بمصحف سنكسار أما عصروا وسدسلنا هسي بذات إليت كنا أرجت سكال أجزتنا تسرين قلب كلام عرام ولا يتأملاك بسماي وأمدر فلسة رفتا نبروها ورات زي هزون ويت يكذب أنت تفلت أطاع منهم وأنزه الله يوحنس وانجلاوي سبك واستهاجر إشياء أما عصروا وسدسلنا هسي تمست بمنفسها بجنة تفسيت ورؤيا لجينا يسوع كرسوس إن زي نبر هذا إسحاق هذا الله وسجها لك مريم وعززهم الملائكة يسأو أول أمر ويبلوا يأزج جينا يسوع كرسوس كما تعطي سجها لهم نسيت وسويها وسع سجها لك زيتنا مريم دنقل بكليه موسمك عبر انتهت إسحاق ونعززا جينا يسوع كرسوس ويبلان إيه هبيه ولادتي وأمي فكرتو كما عرقتي أبا مكسس سمعت وستبسيط دل علم وسويها أدنان كلهم إسوا جنات وأي رجوا ملائكة ولكان ملائكة وصاركان وداوود نبي سيبلن وتقوم نقص بيمان كفى الباس ورقصو صور وأنا برت بيمان وندا وأملاكا بابي سبات وأرجت وسمعت تتنبر دي بسرق الله شربيع وتبارك من نهاية يوحنس وانجلاوي وسجد لاتي وتميت ورد أمسما وركوم الله وريات جوبا أنا زي هذون ويت كذب أنت سجها لك جتنا تسرين قلك ليه مارا ولا ريت أملاك وانا قرم يوحنا زكما الرئيا وزكما إراغو سجها لك جتنا مارا وسسمعت بابي سبات بفسا واسيت وسوا سمها وريات زنت تكذب وهذون فتفاده فأنت زي رؤيا ويسمو زكما رئيا يوحنا وأن زي تكذب وان زي تكذب ويحزنوا هوارياتنا أسر أيام جينا يسوع كريستوس دول تسبات ويبلهم سلام لكم أو ولد سلام لمنت تكذب أنت سجها لأمي فكرت مريم وانا هو أنا لكم كم أرئكم جها ويتفسا البابكم وأرجو سمعات بابي سبات ويبلهم يوحنا سلا هوارياتنا نسأل لك جينا
وناسبق وهبه كما يرسينا دلوانا ويرينا سقها لأجزتنا تسرن قلبك ليه مارا ولا يتعملاك ونتسفى ونتفسى بيئة إلات وعام أسر وسد سلنا هاسيه مسد أمو دينا يسوس كريستوس لكل ما ورياتها بسمعات ورأي ولا أجزتنا مريم ذات نبر بيمانا ولدا فقر وكنا أجزئنا يسوس كريستوس كهنا لا إلى سقها قدوس وأستيفانوس لك أدياك قناة الإيكا مثل هو يوهنس يبيه قوموا بفرحات وكل ما وريات قوموا عودة مسوا وكان بوؤت إلات فسها أبي زي كنا كما زوج مرا وسبت فسم إجزئنا قداسي وهابو مستيراته دسات ويبلا مجدنا يسوع كريستوس ويبلا إجزئنا يسوع كريستوس لا إجزئتنا جسر نقولك ليه مرا ولا يتعملك إعزازهم ذاتي إلات كما يسبقوا وسا كله علم أسكار إرجاتك اسمه لزي قبر تذكرت أنا إدمسس كله لتو كلها تاويه وإير عيال أساتكم مرا اسمه مرات يتركبوا وتعقبوا لكل نفس وننسوا لزي نس استيراتك قدسات بكما ذاتي إلات دو أوتو إرغتسقها دو أوتو إلات إرغتسقها جوسا سماي واتبيه لو اجزئتنا مريم او ولدي انه ريكباب بعينتهم وسمعوا رؤيوا بعينتهم وسمعوا باذانهم ونسوا بادوهم ورؤيوا منكراتك على انا زي اب امزنتو وانت تناجر اجزئتنا جسر نقول لك ليه مريم لا يتاملاك زنت وهبهم سلام الله وريات وتميتها بدبر زيت ونحن السيد وان اهوينا في القران كما نقبر تذكار الات ارغتا لأجزئتنا مريم وسا سماي بفسها باسيت اسمها يتتنبل بأنتي أنا كلها جزيها بفقر والدا جينا يسوس كرسول لتسفات اسكالا علم صلاة بركة مرة بفقر والدا يحلل مثل كل ناس بكريستيان معيان وعن بابيان العالم عالم آمين بركة يا ذاتي قدس مريم ولدت آمين هللويا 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 إلى كلنا هللويا زمرتك مريم بتأمرك نازاتنا مازن وعلى ورزتنا برسا ومريم معلك تصور ومريم وتصفى لك بسا ليزي صلوات وجزئنا قربان لنا زدتنا نفسد مكانك حديث أملاك مريم ونزاقرب كلشي بتتمو بركتاوش مازاك لنداي بئسي ونزركبو من داقا لبستكبت إساياس بسوات لك مريم بلقو ملاي زاريا سوات لك مريم بلقو صادقان زقدا سوات لك مريم بلقو ردتو لزنا سوات لك اللولة تامرك يوم وتامرك بفساد كل عالم بملعى مدري بسفحة كبدينا قدس رنجل مريم فترديت أو دعمتنا بارك لنا قدس لنا كبدينا قدس رنجل مريم بركة رديت فلا يا بير أملاخنا دين على ما تشني قوان دك سبات تشني قزل الحمام مرحكا نزمت عامات يا بير أملاخنا لنا بحوار نزبع على أبيتك تأكبنا خنبع لدما اشتغانا يزمت عام السبات قبرنا لخبدنا قللنا رحقنا قربلنا تجأنقنا دما كله عرفولنا نزانا يفتن أوان جابير أملخنا اشتغا حيل خايبك أساقرنا تسفاق عين قرد تسفاقنا كين دكم دما اشتغارد عنا نبل أبو نزب السمايات يكون فاتح أول سعينا زللنا إلى جميع حبلنا ونهدك لنا أبدا من هناني نهدك لزعب بسر ننجو الله دننا وقال عنا كل هاي الوسوات لا
ወግዘቴ ማርያም ሰላም ለኪ እግዚአብሔር ጸባኦት ተፈሲ ቃል ወጸሊ ምህረተ በእንቲአነ ሀብኩ አንስ ኃይለከ ወነአድኅነነ ሚካኤል በጸሎትከ ተማኅፀነ አርዌ ጅጉይ ኢየማነ ወኢይምስጠን እምነ ገነቱ ዘሄዶ ለአዳም አቡነ ተአምሪሁ ለመልአክ ክቡር ሚካኤል ሊቀ መላእክት ስዑል በነድ ስብሐቲሁ ፍድፉድ ባሕረ ቅዳሴሁ ዘይደምጽ ከመ ነጎድጓድ ዘይገው ወትረ ቅድመ ሰረገላ ልዑል ወመርዕድ ወይስእል ምህረተ ለኩሉ ትውልድ በብረችሁ ዘይሰግድ ይኩነነ ኃይለ ጸሎቱ ባላሄ እምብድብድ ወእምገጽነ ዘይረውድ ወስብሐቲሁ ብዑድ ወእጻብዔሁ መብረቅ ወጻድኢድ ጉድ በስእለቱ ይግዝሞሙ ለሰራዊተ ብዔልሖር ጥልሙታን ወእኩያን አጉናድ ወያውጠነ ለኩልነ ደገ ዛቲ አጸድ ከመ ኢንትሐፈር በግርምት አውድ ይባርከነ በሰፊሐ እድ ሚዜ ወእስከ ለዓለም በኩሉ መዋዕል ወበኩሉ ትውልድ ይባልሃነ እምዘሲኦል ሞገድ ለዓለመ ዓለም አሜን። ሰብህ ከመሃሎ አሐዱ ብእሲ ክርስቲያናዊ በውስተ አሐቲ ሀገር ዘይደዊ ዘውዬ እጹበ ወኦራ ክልኤ አዕይንቲሁ እንዘሃሎ ከመዝ በጽሐ ዕድሜ ዕለተ በዓሉ ለመልአክ ክቡር ሚካኤል ሊቀ መላእክት ዘውእቱ አመ አስርወ ሰኑይ ለወርኃ ኅዳር ወይቤሎሙ ለደቂቆ ለኩሎሙ ሰብአ ቤቱ ኑሑ ርኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስመ ቀርበ ወአልጸቀ ዕለተ በዓሉ አብይ ከመ ንትረአይ ምስለ ኩሎሙ ቅዱሳን ውስተ ሰማያዊት ኢየሩሳሌም በፍስሐ ወበሐሴት ከመ ንትዋነይ ወእምአደ መርዓ ከመ ንሴሰይ ወእምጽዋዐ ሕይወት ከመ ንሰይ ወከመ ንርወይ በዘመነ ጉንዱይ ለዓለመ ዓለም አሜን። ወበጊዜሃ ተንሥኡ ወወሰድዎ ለውእቱ ብእሲ ዘኦረ አዕይንቲሁ እንዘይመርህዎ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት አመ በዓሉ ወቤተ በይእቲ ዕለት እንዘይጼሊ በቅድመ ስእሉ ለሚካኤል ወሰበ ይትነበብ ወንጌለ ጸጋሁ ለእግዚእነ ኢየሱስ ክርስቶስ ወቆመ ወሰፍሐ እደዊሁ ወጸለየ ቅድመ እግዚአብሔር በብካይ አብይ ወገአር ጽቡሕ ወበአንብዕ ጽፉቅ ወበሰቆቃው ብዙሕ እንዘይብል ከመዝ ኦ እግዚእየ ሚካኤል ሊቀ መላእክት እስመ አንተ ውእቱ ዘትስእል ወትተነብል ምህረተ ቅድመ እግዚአብሔር በኩሉ ጊዜ በእንተ ዘመደ እጓለ እማሕያው ወይእዜኒ እስእል ወአስተበኩ ኀቤከ ከመ ትጸልይ በእንቲአየ ኀበ እግዚአብሔር አምላክከ ከመ ይጸግወኒ ብርሃነ ለአዕይንቲየ ወኢሕየው እስመ ከሃልየ ኩሉ ውእቱ ቀዲሙኒ እንዘያንሰሱ ውስተ ምድር በለቢሰ ሥጋ ሰብ ገብረ ተአምሮ መንክሮ ፈወሶ ብዙኃነ ዱያነ ወአንሣ ሙታነ ወከሰተ አዕይንተ ዕውራን ወጸገወ ብርሃነ ለዘእውሩ ተወልደ እምከርሰሙ ወይእዜኒ ለአመ ፈቀድከ አንተ ወሰአልኮ ለእግዚአብሔር አምላክከ አእምር ከመ አሐዩ ቦቱ እምዝንቱ ደዌ ወርእይ ብርሃነ በአዕይንቲየ ወለእመ ኀየኩ በጻዕኩ ለከ ከመ እግበር ተስካረከ አመ አስርወ ሰኑይ ለእለ ኩሉ አውራህ ወእትላክ ለቤተ ክርስቲያንከ ወእትቀነይ በኩሉ መዋዕለ ሕይወትየ እስከ አመ ፍልሰትየ እምዝንቱ ዓለም ወዘንተ እምድኅረ ይቤ መጽኦ ድቃስ ወዶመ በይእቲ ዕለት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ዘቆመ ወጸለየ በዛቲ ወከዊኖ ጊዜ መንፈቀ ሌሊት መጽሐፌሁ ቅዱስ ሚካኤል ተአጢሖ ብርሃነ እንዘ ያንበለብል ወአብርሃ ለኩለንተሃ ለቤተ ክርስቲያን ወቆመ መልዕልተ ርእሱ ወአስተርአዮ ለውእቱ ብእሲ ወአንቅሖ እምንዋሙ ወይቤሎ ቅዱስ ሚካኤል ሊቀ መላእክት ናሁ ፈወሰከ እግዚአብሔር ወወሀበከ ብርሃነ ለአዕይንቲከ ወባሕቱ ኢትርሳ ብፅዓተከ ዘበጻዕከ ወዘንተ ብሂሎ ሰብሐ እዴሁ ዲበ አዕይንቲሁ ወወድቀ ሶቢሃ ዘአምሳሉ ከመ ቅርፍተ ዕፅ ወከዊኖ ጊዜ ቀትር ተከሳ አዕይንቲሁ ወርእያ ብርሃነ ከመ ቀዳሚ ወተፈስሐ አብየ ፍስሐ ወአይኮቶ ለእግዚአብሔር ወሕዝብኒ ጉቡአን ውስተ ቤተ ክርስቲያን ሶበ ርእይ ዘንተ ተአምሮ መንክረ ሰብሖ ለእግዚአብሔር ወለቅዱስ ሚካኤል ሊቀ መላእክት
زي جنيه بهاي لطلته يباركوا لاسم እግዚአብሔር سبوه زلالم ووت سبسي زهاي ونبرن زي تلاك لبيت كريستيانو لقدس ميكائيل كملايس كاما يرفع وطا وبوا وستبن سمات تتلو الله لقدس ميكائيل كملايك ولا ندي لكلنا حزب كريستياني كبرنا انتقارنوتو لسيطان وهد فرس لفقرو ربو يدهنو وتر العالم عالم امين سجانك سنو مكرا مقبرا عند الدوان سمهرا قدوس ميكائيل وسسبات سدان باكنا بك سلوماوي دفترا إلياس ودرا سألنا قدوس ميكائيل كلمة منبرو للغور كاب قدوس ميكائيل بركات رديت فلنا خمتم كن محجي ملاك قدوس ميكائيل ليكا كاب نفس الطفئات كاب سقا قدات زحلق أيام نحنا دما ملاك قدوس ميكائيل ليكا كاب نفس الطفئات كاب سقا قدات حلونا أو دعمتنا بارك لنا قدس لنا ناي بركات ناي سلام ناي طعنا أو دعمت قبر لنا صلتنا معليتنا مسواتنا أعطانا كل دما تقبل لنا كم تنهوري الزمهار كايوم أبسمات تنبر ربنا ندولنا نسوعك قدس من صفات تنسى وأكام تاب سمايكم دما مدريبون إحنا نتبدلنا بدلون كم زحدق بدلنا نوسنا دقلنا كله فاتحنا نبرنا بدلنا መንግስትን ኃይልን ክብርን ዘላለምና ትቃይሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብስጋኹን ድንግል አደ እግዚአብሔር ጎይታ ሰራዊት ሰላም ለካለሁ ረማሕፀንክውን ብሩኽ ኦ ምልዕተ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ሰረየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ ኢየሱስ ክርስቶስ ጽዋ መድኃኒት ለዘይሰሞ ኢየሱስ ክርስቶስ ከመ የባርኩነ ይፈንዋራው ለጸባኢነ ይጽብሖ ዋልታውኦ ነሲኡ ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅቶይ ነገበሁ ያባነ ተመራሁ ውስተ ደብተራሁ አመይትጋቡ ለምሳ ስርጉዓን አራሁ በሥጋ ከንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ አይከ ከመ ንርአዮ ውስተ ጽያሃ ለሰራፊ ለስእለተ ነደዮ ወአንትከ አምላከ ወለቁስልና አጥዮ እጥባ ሥጋከ ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ብገርጉ ዘገቦ አይሁዳዊ ከሃዲ ስላሴ ዘአልቦ ይተወልደ እማርያም ይቤለከ እመቦ አይኩራት ዓለም ለይሁን ከመከብሪቦ ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህረቱ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ የርአይ መድኃኒቶም ወፍስሐሆም ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ ብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፈ ውእቱኒ ወአንበሮ ውስተ ሕፅንዎ ባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርአ አዕይንቴ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ
وكبر لحزبك إسرائيل ويسيف الساء وأمه ينكروا بأنت ذا نبب لأليه وباركهم السمعون ويبيلهم ማርያም ናሁ ዝንቱ ሕፃን ስዩም ለድቀቶም ወለተንስኦቶም ለብዝሃን ውስተ እስራኤል ወለትእምርት በዘይቱ ወቀሱ ወለኪሰ ይበው ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዝሃን ሳልዎ ምሕረቱ ያህል ምስሌን ለዓለም ዓለም አሜን። ፈትመጽእ ለኮንኖ ምስለ ደሞ ኢየሱስ ክርስቶስ ያሰማት ወምንቷቀስ ወንጂ የተኮረት ከበበትር ከመገደትሩ ሃሌሉያ ረድከ ኢየሱስ አድነን ተብሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃላብ ቅዱስ ወይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻሞ ቅድሰና ኢኻሞ ንጽሐና ተቃየም ተዓረቀና ከምቶም ብዓይኒ ምሕረትካ ጠመትካዮም ንሕና ድማ بعين محرتك طمتنا أو دعمتنا بارخلنا قدسلنا خودينا قدس رنجل مريم بركات رديتك فلنا نبال أبونا زب السمايات سمكاي قدس منقصها تمسا قادك خمتا بسماي قمدما مدريخون نعلة تنجرانا لما هبنا أنا نزبدلنا ودلهم كم زحدقنا لهم بدلنا أبسانا حدقلنا وقادنا فتنيتنا منقستين حيلين كبرين زلالمنا تقايم آمين وبزيت يا مريم بناي قدوس جبريل ملاك سلام لك وحلنا خير قليلي وسقاخو أدك زاهر وإذا سراويت سلام لك اللهم سخيخا ونستبر دخر سخرون بروخي أوم لتسقى زابير مساخيم أوم فسي داسي بالكي حتياتنا حدقل نفكر ودخي إيسوس كريستوس انتانا مخرجنا مننا سهلك እግዚኦ ምድረከ ሃሌሉያ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕትን ኣብ ዘቕርቡን ንዘዕርጉን ኣብ ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ንካህን ጽንበሎ። እቲ ንዓ ምእንታኻን ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታሰብ ስርየት ሓጢኣት ክትቅበል እንተ ደኣ ኮንካስ ስለምንታይ ኣብ ቤተ ክርስቲያን ክትወፅእ? ስለምንታይ ከ ምእንታኻ ካልእ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ኣብ ሃገርና ብሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ንምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ቁርባን ቅዱስ ስግኡን ክቡር ደሙን ዝሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ከዓ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእስኻ ክውሑ እዚኣ ንቤተ ክርስቲያን ኢካ ንፀየና ሲኦል ኣፍ ደገታት ኣጋንንቲ ከጥዎን ከናውፅኦም ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበክያ ምድሪ ዝኣስርካዮ ብሰማይ ተኣስሪ ክውን እያ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይ ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ናይ ትሕት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ኾኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ታሪኽና ይሰቡትን ኣነስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካውን ኣብርሃሎም። ኦ ጎይታ ኩሉ ሓጢኣቶም ወንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትን ኣነስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወጣናን ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩና ኢና ኣገልጋሊ ኢኹም ፍትሓኒ። ኦ ጎይታ ንርእሰ ሊቃና ጳጳሳት ነብፁ ኣባ አንጦንዮስ ዘክሩ ንፁ ጳጳስና ኣባ መቃርዮስ ዘክሩ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ምስላምን ሓልወልና። ኦ ጎይታ መራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ድናግልን መነኮሳትን ረዳእን ጠበርን ዝብልን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለውን ዝዃን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሲ ኩሎም ሰማዕታት ኤርትራ ነብሶም ምስ ኣብርሃም ይስሐቅን ያዕቆብን ኣንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሽኻ ምውሓልን ምጓዝን ኣድሕነና። ብክሕደቶም ራሳትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተለና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ መንዘድካ ግበረና። ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መጽሓፈይ ወጻሕ በልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋና ስልጣንን ብዘለካ ለምን ኩሉ ሳዕ ንዘለኣለም ዓለም
قدم كل فترة ዝነበርካ ምድሪ ዘትንስኣ علي ኣብ ዘይብሉ ብዙሕ መረትካ መድሓንና ሓድሽ መገዲ ومحر مفكر سب حزب هذا إما أنا أتقبل كبر حياتنا وسح لنا رهان قويت الناس يخلو كما يكوي كان فرناون كاوكي اسم زغونا مستير بقى زي نورون رصحاتنا كل أوكي حلنا خابانا بزهز على خان محرات كان مين كل علوك جابير عمل أخنا مدحنا ندعبي مستير وما فرنا ندع قلقل الزمس في بيت النت بحيل منفس قدس نفس وكفى مغنيات حاجاتهم كلها ما باعي بحاجة باري يتعدق بيت أنا يسوع كريستوس ومن كل ساعة نزل عالم عالم آمين هالليلة أنا سبزح وقيت أعمل لا في سلة مع خان بدراش مقدس كات فبس هني باري أخاف داوي بن صحات يوم كان كازوركم مسوات سوا نرى سيد ما بزيتي قبا تجابير كانوا عرفت كايس بتاعك
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ካብ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዛዕለ እዚኣ ክንደይ ተፍርያ ከሰዓት እዚኣ ክንደይ ተስደምም ያ ሰላም እግዚአብሔር ምሳይ ምስ ኩልኹምን ምእንቲ ኩሉ ብጥሞናን ብፍርሃትን ቁሙን ጸልዩን መስቀል አብርሃም በከዋክብት አስርገ ወሰማይ እምኩሉ ሰማይ አራይ መስቀል አብርሃም በከዋክብት አስርገ ወሰማይ ወይታገሰ ጸሎተ ቅዳሴ ወይተመተወም ቁርባን ይሰደድ ቤተ ክርስቲያን እግዚአብሔር ዋስተቀረሙ ሰማያዊ ንጉሠ ሥጋ ወመንፈስ ከመ ዘመሃሮነ ሐዋርያት ባብትሊሶሙ አንዴ ውእቱ እንተ ውስቴታ መናሁ ዘወረደ ሰማያት ወሕይወት ለኩሉ ዓለም ወጎይታ ነዚ ቁርባን ዘናኻ ንዘቕረቡ እንቶም ዘምፅን ዘክርኒ ኩሎም ኣብ ሰማያት ዘሎ ዓፅቦም ሃቦም ዝበለፀ ድማ በዛዕለ እዚኣና ኻ ዘምፃልካ ባሪኻ ተቐበለሉ ቁርባን ቤት ጻድቕ መስዋዕት ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሕድን ሕቡን ግድን ዝኾነ ናይ በረትካ እሞሆም ተቐበል ኣባይቶምን ካብ ኩሉ ሰናያትካ መልኣክ ቅዱስምካ ምድሪ ከም ዝዘከሩ ከምኡን ኣብ ሰማያት ዘሎ መንግስትኻ ዘክሮም በዚሁ ንዘለዓለም ዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለለኹ መገጽካ ኸዋይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳኹንና ይትግደፈኒ ኣምላኸይን መድሓኒን ካብ መሸለላ ይትበለኒ ረዳኹንና ይትግደፈኒ ኣምላኸይን መድሓኒን ካብ መሸለላ ይትበለኒ ኣብ ሎጅዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማን ተስፋ ለማመንጠኒ ያለቲነን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ትኸውን ብሓቂ ብየማንካ ብኢድካ ባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስቲ እዚ ንስርየት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብፍትወፍታን ብሽቱን ከም ዝገነዘም ብኻ እሞኸም ሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ኃይልን በረከትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባና ቤት ዝተቀበልካ ንነሃ ውሽጥ መርከብ ንአብርሃም አብርሰ እምባን ኤልያስ እምባ ቀነ መለስና ዳዊት ኣብ ዓውደ ሪና ኢያቡሳዊት ቤተ መቅደስካ ክልተ ሳንቲም ከመበለዝ ዝተቀበልካ ከምኡ ንቅዱስ ስምካ ንዘቕረቦ ናይ ሓጢ ባሪኻ መባእን ቁርባንን ተቐበል በጂ ሓጢኣት ይኹን በዛ ዓለም ምዝመፅን ሰናይ ወጋ ፍደየሎምን ኩሉ ሰዕን
زلعلم عالم آمين آمين እግዚአብሔር ጓሳይን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ርባርባድ ነሞት እኳ እንተኸድኩ ንስኻ ምሳኢኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላእተይ መኣደይ ይሰርዓለይ ንርእሲ ተኽዮ እወይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ዘላለም ዓለም آمين ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናናይ ነገሊላ ምፀውዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮም ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን መድሓኒትን ስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን ምንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን ምንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉጥ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ለሞን ኩሉ ሰዓን ዘለዓለም ዓለም ኣሜን ኣቦታተይ ኣሕዋተይ እንታይ ምንቲ ዝመጽዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይ ትበክሩ ክርስቶስ ካህናት ዝኾኑ መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል ኣቡነ ዘበሰማያት ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓርግናሎም በደልና ናበሳይ ሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንግል ስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለክለኹ ንስኺ ካብ እንስት ብርክቲ ኢኺ ተማሕፀንኩም ርኽዩ ኣምልተ ጸጋ እግዚኣብሔር ምሳዊ ብስደስ ፍልቅ ሓጢአትና ንኻድገልና ናብ ፍቕር ወድኺ ኢየሱስ ክርስቶስ ምንታና ምሕረት ለመነልና ኦ ኣበይ ገጽ ብጸሎትካ ቅዱስ ዘክረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብብር ገጽ ይቀበለልካ ኦ ጎይታ ፈትሕትሕነኒ እስመር ንበል ሰለስተ ግዜ ጎይታ ክተድነኒ ንስመር ጎይታ ክተድነኒ ንስመር ጎይታ ክተድነኒ ንስመር ጎይታ ክተድነኒ ንስመር ሰባብ ዘለናዮ ብፍርሃት እግዚአብሔር ደው ንበል መንፈስ ቅዱስ
كلك ማሕዛ ومنفس ቅዱስ ሰናይ ነገር ንዝገበርና ይቅረባሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ተመስግኖ ኣለና ሰዊርናን ረዲእናን እዩ ሓልዩናን ኣቕሪቡናን ተቐቢልናን እዩ ተማዕቂቡናን ኣፅዕናን ክሳብ ዛ ሰዓት እዚኣ እውን ኣብፅሕና እዩ ሕጂ መዛ ቅዱስ ዕለት እዚኣን ኩሉ ዘመን ህይወትና ፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ ጎይታ እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርና ውሽጢ ኩሉ ግብርን ምንቲ ኩሉ ግብርና መስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዝቕረብካናን ዝተቐበልካናን ስለ ዝዕቆብካናን ዘፅናዕኻናን ክሳብ ዛ ሰዓት እዚኣ እውን ስለ ዘብጣሕኻናን ነመስግነካ ኣለና እሱ ዋስተብቅዑ ከመ ይምሃረነ እግዚአብሔር
ويسهل ليلنا ويتوكف ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ረስየነ ድልዋነ ከመ ንሳእ ምሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካለና ካብ ምሕረትካ እውን ይደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራብ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምክርኽባ ሰባትን ምልዓት ጸላእን ጎይታ ኻባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝወና ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቢትን ኩሉ ሓይፀላ ክንረግብ ስልጣን ሃበና ምሕረት ዝመለጥ ስልጣን ሃበና ካብ ኩሉ ክባድሕና ባልሃና በነፈትና ጀትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕሬታን ንሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን። ትንስኡ ለጸሎት ሰላም ለኩልክሙ ከም ብሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና ልዕሊ ኩሉ ኣብ ዝኾነት ሓንቲ ምእንትቶም መስዋዕትን ቀዳምያትን ዓስራትን ናይ መዘከርታ ዝኾኑ ሕድን ሕቦን ግህዱን ዘቅርቡ ክህቦ እናደለዩ ዝህቦን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። በእንተ እለ ያበውኡ መባዓ ዘወም ከመ መባኦሙ ተሳለነ ሰላም ለኩልክሙ መንፈስከ እግዚአብሔር ኣምላኽና ክርስቶስ ጎይታ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስ ንስኻ መን ተድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ እዚ ተቐድሐ ኮይኑ ክብር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ንቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ለምን ኩሉ ሰዕ ንዘለዓለም ዓለም በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ እዚኣ ንቢርና ኣለና እሞ ንእዳዊ ስጋኻ ከም ዝገነዙ ከም ኤዳዊ ዮሴፍን ኒቆዲሞስን ግበረን ብኡ ቁሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዕን ንዘለዓለም ዓለም ኣሜን አሜን። ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ትግዱ እግዚአብሔር
በፍርሃት እግዚኦ ንሰግድ ወንስባከ ናይ ኑዛዜ ብሔር ኣብ ቃል ፊትን ኮነት መከራ መስቀልካ ካባና ናይ ሓጢኣትና ደቀ መዛሙርትኻን ንጹሃን ዝኾነ ኣገልግል ሓደኩምሎም ሓጢኣቶም ክሕደገሎም እዩ ዘይሓደኩምሎም ናይ ክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተክርስትያን ናይ ክነት ስራሕ ንሰሩን ኣገልገልቲ ካብዛ ማእሰርቲ ዓመፅ አንቆቱ ኣስሩን ኦጎይታኻ ንስኻ ስልጣን ኢኻ ሕጂኻ ኦ መፍቀር ሰብካ ምሕረትካን ልምን እንደለና ኣለና ምእንቲ ዘማረትካ ሰብኡትና ተይና ተይ ተዋተይና ሓተይን ምእንታይ ምእንቲ ኣገልጋሊ ይኸውን ኣብ ቅድሚ መሰው ኢኻ ርእሶም ኣድኖም ዘለው ኩሎም መናንን መኣምንትን ልመነካ ኣለና ገዲ ምሕረትካ ፅረገልና ኩሉ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ፈለጥና ብተንኮል ኮነ ብኣት ልቢ ብምዝራብ ወይ ከዓ ፍጠን ልናካ ናይ ሰብ ድኻም ትፈልጥ ኣብ መቐለዋ መፍቀር ሰብ ጎይታ ኩሉ ሓጢኣትና ሰረት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ፍርሃት ስምካ መልኣና ቅዱስ ኣካም ፍፃማና ኦለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ኢኻ መልዑል ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረም ወይ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። አሜን። ኦ ጎይታ ክሳዕ መፈጸምታና ብሕብረት መንፈስ ወና ምእንቲ ማሕበርና ልመና ኣሎና። አሜን። ኦ ጎይታ እግዚአብሔር ኣብ ኩሉ መከራና ፍጹም ልመና ኣሎና። እግዚአብሔር ምስኦም ክቆፅረና ምንቲ ቅዱሳን ነቢያት ንልመና ኣሎና። ንሳቶም ከም ዘስመርዎ ንሕና ክነስምሮ እግዚአብሔር ምእንቲ ክህበና ዕድሎም ክኸፍለና ምንቲ ላይካን ሃዋርያት ንልመና ናቶም ሰማዕትነት ክንፍና ብንጹህ ልቦና ንሃይማኖት ቃል ብዘይ እግዚአብሔር ነዊሕ ዘመን ንዓቶም ክበና ምእንቲ ርእሲ ጳጳስና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምና ኣሎና። ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሰምዕ ቀሳውስትን ንልምና ኣሎና። ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቕሮምን ክዝከር ምእንቲ ዲያቆናት ንልምና ጎይታ ይቅረብልና። ድሌት እምነቶም ክፍጽሙ ትግሃት ክቦም ዲያቆናት ሃንበት መጽሓፍትን መዝሙራን ንልምና ኣሎና። ጎይታ ይቅረበለልና። ልማኖን ክሰምዕ ዓዘ ጸጋም ከመን ክቕብል ንረዳእ ዘይብለን ንልምና ኣሎና። ጎይታ ኣብ ድንግልና ክህቦም ንእግዚአብሔር ውልድና ወልድን ክኾኑ ጻሞም እግዚአብሔር ዓስቢ ትዕግስቶም ክህቦም እትዕጉሳት ሰባት ንልምና ኣሎና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምና ኣለና። እግዚአብሔር ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ሓትሞም ምእንቲ ሓደት እግዚአብሔር ኣብ ምዋሉ ብዙሕ ሰላም ክህቦም ሃገርና ንልምና ኣሎና። ፍርሃቱን ጥበቡን ክህቦም አሜን። ኦ ጎይታ እግዚአብሔር ነፍሲ ወከፍ ዝጥዕሙ ኩሉ ዓለም ንልምና ኣሎና። አሜን። ኦ ጎይታ ብመንገዲ የማን ክመርሑ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነጉዱ ሰባት ንልምና ኣሎና። ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሜትን ንልምና ኣሎና።
እግዚአብሔር ፈጺሙ ከረጋጎም ምን ትሕዝናትን ጉያትን ልምናሎና ከማሰተም ኮታም ምን ትስራት ንልምናሎና ነናብ ሃገሮም ኩመልሶም ምን ትምሩኻት ንልምናሎና እንቅቦም ፍጹማ ገጻሞ ባት ንልምናሎና አሜን። ብቁልጡ ኩሶ ምሕረቱን ጸጉን عرفت وتخفهم من تتعبد شهدات لمن بدلهم كي حسبها قطع دلو أبوتاتنا نحواتنا نحاتنا نلمنا لنا زنام عبد يسرخزن من تزنام نلمنا لنا نافلاك سوسن عمام كمل من تما يتافلاك نلمنا لأن عسدن في رخبا فرمدر نقلنا بصنة قدنا نلمنا لنا አሜን። ጎይታ ይቅረበ በዓርብ መንፈስ ቅዱስ ተንስእ ለብናም ፀጉዑ ክንዓቢ ብስሙን ክንምካህ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበልን እግዚአብሔር ኣምላኽና ቀሪብና ንለምኖ
ሰግለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ መላእክተ መላእኽና በአትዮ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐስ ደስ ይበልክ በላ ንጽኺኻ በነስተ በርኽቲ ኢኺ ረኸርስኸውን ብሩኽ እዩ ኣብ ክርስቶስ ወዲ ክለምንልና ሓጢኣትና ሓድገልና ንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ተዘከረና በዮቀስ በጸሎትከ ቅድስ እግዚአብሔር ይዘከር ከዘን ማዛጠነከ መስዋዕት አሮን ዘካርያስ ካህነ ተብተክ በኩሪት ዘካብ የቀስስ በተከት እግዚአብሔር መስዋዕት ኃይ ከነትካ ድማ ይባረክ መተም በክርስቶስ ዝኾኑ መልከ ጸደቅን ናይ አሮን ናይ ዘካርያስ ካህነ መስዋዕት እጣን ከም ተቀበለ ይቀበለልካ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ሰባቴከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ሉን ጎይታናን አምላኽናን መድሓኒትናን ኢየሱስ ክርስቶስ ክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ኣብ ቅድስት ማርያም ውላዱ ዝኣምን ዘበለ ጳውሎስ ዝበሎ ክሳብ ተሓድሽ ምጻእ ዝተፈለየ ይኹን መልእኽቲ ሐዋርያ ጳውሎስ ዕብራውያን
11 ክሳብ 21 ክርስቶስ ግና መጽእ ሰናይ ነገር ሊቀ ካህናት ኮይኑ ምስ መጸ እቲ ብሉጽን ፍጹምን ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ብደም ዲበላታትን ራኾትን ዘይኮነስ ብደም ርእሱ ናይ ዘለዓለም መድሓን ረኺቡ ሓደ ጊዜ ናብቲ መቕደስ ኣተወ። ስለዚ ደም ዲበላታትን ኣራሕን ሓመኹሽቲ ኣርሕን ኣብቶም ዝረኸሱ ተነጺጉ ምጽራይ ሥጋ ዝቕድስ ካብ ኮነ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቐረበ ግዳ ንስኻትኩም ንሕያው ኣምላኽ ከተገልግሉ ዘይኣዝዩ ሕልናኹም ካብ ምውት ግብሪ ዘየንጽሖ በዚ ምኽንያት እዚ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስኮነ ቶም ጽዋዓት ነታ ተስፋ ናይ ዘለዓለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ኮነ። ለበዋ ኣብ ዘለዎስ ሞት እቲ ዝተላበወ ክኸውን ናይ ግዲ እዩ እሞ ለበዋስ ድሕሪ ሞት እዩ ዝጸንዕ እምበር እቲ እተላበወ ብሂወቱ ክሳብ ዘሎ ገለ እኳ ዘስልጥ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም ኣይተቐደሰን ማለት ሙሴ ካብቲ ኣብ ሕጊ ዘሎ ገይሩ ነቲ ትእዛዝ ዘበለ ንኹሉ ህዝቢ ምስ ነገሮ ደም ራኾትን ዲበላታትን ምስ ማይን ቀይሕ ጸጉርን ስምዕዛን ወሲዱ ኣምላኽ ንዓኻትኩም ዝኣዘዞ ደም ኪዳን እዚ እዩ ኢሉ ኣብቲ መጽሓፍን ኣብ ኩሉ እቲ ህዝብን ነጸጎ። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቕሑን ደም ነጸገሉ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ ዘይ ምፍሳስ ደም ይቕሬታ ኣይከውንን እዩ። በረኸትና ኣብ ጸጋ ናይ ወልድ ሃብቲ ናይ መንፈስ ቅዱስ ኣብ ጽርሐ ጽዮን ወረደ ኣብ ርእሰይን ኣብ ርእሲ ኩላኻትኩምን ቅዱስ ሐዋርያ ጳውሎስ ሰናየ መልእክት ወወስን ተንሳይከ አክሊለ ወጸልይ በእንቲአነ አድኅን ነፍሳተነ በብዛት ኃይሉ ወምሕረቱ በእንተ ስሙ ትንሥኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ ንጽሕት ወውክት ትህሪት ወስምርት ክብርት ወልዕልት መልተ መንፈስ ቅዱስ ዘተፈነወት ማዕፈ ዮሐንስ ሐዋርያ ጸሎት በረከት መልእኽቲ ካብ መጀመርታ ዝነበረ ናስ ሰማዕናዮ ትብዕንትና ዝረአናዮ እቲ ዝፈለጥናዮ ዳውናውን ዝረምሰሳኦ ብዛዕባ እቲ ቃል ሕይወት ድማ ተገልጸት ሳቦ ነበረት ናኸዓ ተገልጸት ናይ ዘለዓለም ሕይወት ርኢና ኢና እሞ ንምስክር ንነግር እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና
تزرئنايون زسمعنايون نعقاتكم ننقرو الله عبرتناون مسابون ودن منفس قدس أقوسنا من تخمل إلنا إزين نصحفلكم علنا እግዚአብሔር ብርሃን መሆኑን አቡኻ ሓንቲ እኳ ጸልማት ከም ዘይብሉን ተኻብኡ ዝሰማዕናያ ካትኩውን ንነግራ ዘሎና ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓቂውን ኣይንገብርን ኢና ዘሎና ከምቲ ንሱ ኣብ ብርሃን ዘሎ ብርሃን ተተመላለስና ግና ንሓድሕድና ሕብረት ኣሎና ደም ኢየሱስ ክርስቶስ ወዱን ኣብ ኩሉ ሓጢኣትና የንጽሐና እዩ ኃጢአት የብልናን እንተበልና ንርእስና ንጥብራ ኣሎና እቲ ሓቂውን ኣባና የላን ኃጢአትና እንተተናዘዝና ንኃጢአትና ይቕረ ክብለልና ኣብ ኩሉ ዓመፃውን ከንጽሐና እውንን ጻድቕን ኃጢአት ኣይገበርናን እንተበልና حساو نقبرو قالون أبانا يل حواتي نعلمن نتابع علم زلو أي تفكرو كمي علمن فتوتان حلفت يوم تنفقات اكزابير زقبر قنا نزل علم ينبر سلام لكلكم مسرت حقي خاب زخونون صحانا وريات تاريخ بس زيزنا قبرها ورياتيو برختهم من رديئتهم من مسكولنا حزب كريستيان اخوان وريات كاف عسرت حدا أفقد حدا كساب عسرت وريات اتوما بيهودا زلو أحواتن حزاب دما الأملاخ فمتقبلوا سمعوا روسنا بإيرساليم مثل يبقنا فم كاب قزرز زخنو أبزي تقزر سبات آتي خامساتاتهم أبلي عخائلهم تبعسوا يترس دما تربي لخنا قرم جمرة كمزي أنا أبكتما أيب إيغط اللي خلقو تمسدكم 4 معزنو تتحزع عبي كدان زمسلق حاكاب سماي كورد كله برأي رأخو نابايون مسعي أبو أنت تأمتكو أنت عسبها لكو خاء 4 محاور زلوهم أنسسا مدرن أراويتن لمام زبلن عواف سماين رأخو وخاء يطراس أنس حريد كابل عزبلن الدمس سمعخو أنا قنا قويتاي رخوص ويزفن فن كتو أو أفاي آتيو أي فلتن يمو أي كونن يبالكو على أي قزي خاء تأملاغ زنطهو نسخة أي تركوس زبل دمسي أب سماي ملسالي إذي سلسة قزي كونه فم بحدش زما كله أب سماي تتحبه أجزابير قال ملء عباية تلا على دماء قدس بيت كريستيان زيحو توسخ بقويتانا إيس كورسوس كعزا أمنو بازحو قدوس أنت أملاك أب هذه كلها قدوس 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 أنت زانك الهام قدوس
እግዚአብሔር አምላኽና መስዋዕት አበና አብርሃም ዝተቀበል ካብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ወጎይታ ከምኡ መስዋዕትና ዝማዕዛዕታን ዝተቀበል ኣብ ጉንድኻ እዚ ሳሕልኻ ንምሕረትካን ካብ ላዕሊ ላእኸልና ካብ ኩሉ ፅዮን ሓጢኣትና ነፃህን ክንከውን ግበረና ኦም ኣብ ቀርሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳሃለነ ሰላም ለኩልክሞ ቅድስት ዝኾነት ሓንቲ ቤተ ክርስቲያን ዘክር ድሕነትን ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ፅድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጥት ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ናይ ባህሪናቶም ክሕቲ ዝኾንኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምነክለና ዝውእቱ ጊዜ ባርኮት ወዝውእቱ ጊዜ ታንሩሩ ጊዜ ሰበሰለመዳኒነ ክርስቶስ ክርስቶስ ኒቲ ማርያም ጣኑ ሰገርሳ እፍረት ኢየሱስ ክርስቶስ ንወመስገለቱ ወነይቀ በትእዛዛትሁ ከመ ይስረይ ለኃጣውኢነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወከርነ ቅብል ለሳሙኤል መውእቱ ዘይቀብል ነገሥት ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ምስይእቲ ማርያም እስመ ዘውስተ ከርሳ ዘይለያል ብቅሎጣነ መጽሐፍ ተዘገወ እምኔሃ ማርያም ድንግል ንጽሕት ሰምራ ዋሰገዋ ደብተር ለማይደረ ሕግ ለሙሴ ወክህነት ለአሮን ወይቦ ዕጣነ ወኡርኤል ለዘካርያስ ተራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያረገ ዕጣነ ሱራቤል ይሰግድ ለቱ ወኪሩቤል ሲያብሕዎ ይጸልዩ እንዘይብሎ ቅዱስ እግዚአብሔር በሀባይ ወክቡር በውስተ
ዕጣኑ መድኃኒነ እስመ መጻእከ ወአድኀነነ ቅዱስ ቅዱስ ማርያም ዘተወልደው ጌታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብያታን ወሰጠንከ ጌታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ካብ ሙታት ተፈሊሰ ምስጋና ናብ ሰማያት ዝዓረገ ኣብ የማን ኣፉ ዝተቐመጠ ሕያዋንን ሙታትን ክፈርድ ምስ መሓመፅኡ ኦ ጌታ ይቅር በለልና። ምስጋናና ምስጋናን ምስጋናን መንፈስ ቅዱስ ይኹን ሎሙን ኩሉ ሰዓን ንዘላለመ ዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ተሳሃለን ጸጋ ለእግዚአብሔር ያሉ ምስለ ኩልክሙ ሰብሖ ለና ለበከሙ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀብ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና ምን ካብ ማእሰርተትኻ ብእምነት ገለልካና ኩሉ ሳዕ ካብ ባሮት ዘይራቕ መዛእቶም ዝነብር ነታ ብምፍራሕን ብምርዓድን ትልምናኖ ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጥ ብፍቃዱ ሂበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኩዝ ንዕውራት ብርሃን ሓንካሳት እግርን ለምጻማት መንጽእ ብሕማም ተታሕዝሙሕ ወይ ንጸማማት ዝኾንካዮም ሞት ዘለፎን ጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ። ንሰዓብ ለሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእክቲ ዝፈጠርካ ኣበ ኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይሞራን ካብ ኣብ ናብዚ ዓለም ዝተላእኸ ዝህላዊ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና
ነዝ ቅዱስ ምስጋና ዘንሳልሳይ ጊዜ ናብኻ ነቕርብ ኣለና ክርሳዕ ወዛምኖ ሞት ገነ ሳልሳ ጊዜ ናብኻ ነቕርብ ዘይልወጥናት ካብ እምነት ሃብካና ባኻ ነዛምኖ ብማእሰር ሞት ክንስዕር ገበርካና ካብ ሰብ መራሕቲ ኮነቶም ባኻ ዝኣምኖ ቆን ሕሊና ዝሃብካ ንስኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምሳብኻ ፍቕሪ ገበርካልና ማእኸልና ኮንካ ድማዓረካና ጎይታ ነቶም ዝልምንኻ ስማዓዮም ጎይታ እዞም ንልምነካ ንስማዓና ኣብ ግዜ ክዝሳብ ብልዕሎ ጸላና ዓወታና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ንጽህና ዓያውሻለ ብምጥፋት መለስ ኣብ ቤት ማእሰር ዘለውና ድዕነ ጎይታናን ኣምላኽና ብሩኽ መንግስቲ ናትካ እሞ ንኹልና ፀጉዕ ኾነና እስመ ለከ እግዚኦ አምላክነ መንግስተ ብሩክ አሜን በሎ መላእክተ ሰማይ በችላነ ቃሉ በስሉስ አካሉ በአማን የልስሙ በማርያም ወላዲት መሐራ አምላኽ ይምሐረና ይቅረብ ሃላ አምላኽ ይቅረ ይበለልና ሰላም ዘሕደረ ሰላም ይዑለና አውዳሞትና ይባርከልና ቅርስን በረከታ ደና ቅርስን ግል ማርያም ክፈለና ንጸድቀሎ አይምሮ ዓድለና እግዚአብሔር አምላኽና ወጎይታ ንዓለም ምለታ ፈውሰ ምሕረትካ ከዓወላ ንሃገርና ንህዝብና ሰላምካ ረድኤትካ ናውርደልና ካብ ዳግማይ ህውከትን ኩናትን አድሕነና እግዚአብሔር አምላኽና ዝናብ በረከትን ዝናብ ጥልን ድማ ውርደልና እቶም ተኣሲሮም ዘለዉ ፍትሓልና ፋሒሎም ዘለዉ ኣክብልና ተጨኒቆም ዘለዉ ኣርህወሎም ሓሚሞም ዘለዉ ፈውሶም ሓዚኖም ዘለዉ መፀናንዕ መንፈስካ ስደደሎም ወጎይታ ጠሚዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓደግናሎም በደልና በሳና ሕደገልና ካብ ፈትሕና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ንሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበንስ ብርኽቲ ኢኺ ብረማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወብስ ድረስ ይበልካ ሓጢአትና ንኻድገልና ነኽብሮ ወደ ኢየሱስ ክርስቶስ መንታና ምሕረት ለምንልና ኣሜን ተመላኺ ኦ ድንግል ማርያም ደስ ይበልክ ደስ ይበልክ እግዚአብሔር ምሳኺ ናብ ፍቅር ወድኺ ኢየሱስ ክርስቶስ ጸሊና ኃጢአትና ምንትኻ ሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ኣለሞን ኩሉ ሳዕ ንዘላለም ዓለም ኣሜን ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑ ናታትኩም ግና ዝርያ ዘላ ዕንትኹም ሰምዓ ዘለዋ ኣይዛንኩም ብፅኣት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና ወንጌል ቅዱስ Yes.
ቀደሰ ማሂደሮ ልዑል እግዚአብሔር ውስተ ማእከላ ኢይታወክ ወይረድኦ እግዚአብሔር ፍጽመ ቀደሰ ማሂደሮ እግዚአብሔር ውስተ ማእከላ ኢይታወክ ወይረድአ እግዚአብሔር እግዚአብሔር ውስተ ማእከላ ኢይታወክ ወይረድአ እግዚአብሔር ቀደሰ ማሂደሮ እግዚአብሔር አምላክ በኩሉ መንፈሳዊ በረከት ንኹልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በምራመ ምቅጥቃጥ እንመዘገልግልዎ በብሰዓት በብግዚእ እንመዘመስግንዎ መላእክት ሕብረት ዘለዎ ይግበረልና ለምን ኩሉ ሰዓን ንዘላለም ዓለም አሜን። እግዚአብሔር አምላክና መድኃኒና መፍቀር ሰብን ቅዱሳን ደቀ መዛሙርትኻ ኣገልገልትኻ ነፃሕና ዋርያትካ ክሳዕ ወሰን ዓለም ሰደድካ ዮም ንስኻ ናይ መንግስትኻ ወንጌል ክመርሑን ክሰብኩና ውሽጢ ህዝብኻ ዘሎ ኩሉ ደውየን كل حمام كحوينا كاب عالم قبدي وزنا برحو مستر كاغم هرون انزلاقا يمنصايقا جها قويسانا املاخنا برهان كان تلخان لاغلنا نايلبنا نحنا نعين تابرهلنا قال قدس وانجيل كابتبات كنسمع سبقعنا اكبرنا كم سمعنا يخن سر حنبر كنسمع تراي هيخون اب كند حدا 30 60 100 سنه يفرا في وتنا خبر بارخنا نهز بخبزه تحدق መንግስተ ሰማያቱን ተዳላና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና ኢየሱስ ክርስቶስን ብሩኽ እዩ ራቅሊጦስ መንፈስ ቅዱስን ብሩኽ እዩ አመስግንዎ ሃሌሉያ ዋጽምዑ ወንጌለ ቅዱሰ እግዚእነ
ومدهانينا ኢየሱስ ክርስቶስ እግዚአብሔር መስላ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር መሐረና ኩሉ ግዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ዓውዲ ዓመትና ባርኸልና ቀድሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ንበል ኣቡነ ዘበሰማያት አቡና ስምከ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበዛና ንሕደገልና ካብ ኩሉ ኣድሕነና እምበር ኣብ ፈተና ኣይእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለኪ ኣለኹ ስኺ ኻብ ንስብ ርኽቢ ኢኺ ፍረ ከርስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብእሲት ደስ ይበልኪ ኃጢአትና ሓድገልና ፍቁር ወድኺ ኢየሱስ ክርስቶስ እንታና ምሕረት ለምለና አሜን። እንሆ ወንጌል መንግሥተ ሰማያት ቀሪባላ እሞ እመኑን ተነስሑ። ነዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ ንክብረ መንግሥቱ ክብሪ ምስጋና ንግባሎም ኩሉ ሳዕ ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 6 47 ክሳብ 56 እቲ በኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ብሓቂ ብለኩም ኣለኹ። እንጀራ ህይወት ኣነ እየ። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጀራ እዚ እዩ። እቲ ካብ ሰማይ ዝወረደ እንጀራ ህይወት ኣነ እየ።
ካብዚ እንጌራዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋ እዩ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣለ ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቶ ኣነ እውን በታ ዳሕረዊት መዓልቲ ከተንስኦ እየ ስጋይ ብልዕ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃል ቅዱስ ወንጌል ቀዳሚሁ እግዚአብሔር አምላክና ብዘይት ምርመር ዘብንፍቃርካ ንሓደ ወድኻ ዝጠፈ በቂዕና ባሃ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍትሒ ቁርባን ኣብ ንቐርበሉ ግዜ ብሓትያት ንድሕሪት ከንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእን ደሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮንና ንምድሓና ንመደምሰስ በደልናን ብንዝህላልነት ዝሰራሕና መስተስረይ ተዳለወ ይኹን ኣብ ወልድ መንፈስ ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን ለኩል ከሙ እጅኻ ኩሉ ዝሓሳ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻን ልምንደልና ኣለና ጎይታ ካብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር እንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በአብ እግዚአብሔር ለኩል ከሙ
ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ እንት ርእሰ ሊቃነ ጳጳሳትና በአንጦንዮስ ልምና ኣለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ብዙሕ ዓመታት ንናይ ሰላም ዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ርእሰ ሊቃነ ጳጳሳት ዘሀገር አባ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ለነ ሰላም ለኩልከሞ እጅኻ ኩለን ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብ ለላሂኻን ልምን እንደልን ኣለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማህበረነ ባርከ በሰላም ኦ ጎይታ አምላኸይ ተንስሞ ጠላትኻ ይበተኑ ብርኹም ቅዱስን ስምካ ዝጸልኡ ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስኡንስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለመ ዓለም አሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነመልባዶ አምላኪ ገባሬ ኩሉ ፍጥረት አብ እግዚእነ ወአምላኪነ መድኃኒነ ኢየሱስ ክርስቶስ እስማኖስ ስላዊው አመክንዮ ኩሉ ፍጥረት ዝፈጠረ ብሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተነግረና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንተይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን
ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀ ንዓለሙን ዘድሓነ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል ናይ ሥጋ ሕይወት ነፍሲ ግና ብኩሉ ንጽሕትን ቅድስትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ኮቶ ጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ እዩ ንዕኡ ክብርን ምስጋናን ዕቤትን ባርኾትን ውዳሴን ማህሌትን ይኹን ሎምን ኩሉ ሰዓን ንዘለዓለም ዓለም አሜን በመትከቱ ስብሐት ዋፈት ትበይ ወባርኮት ውዳሴው ማህሌት ይኔ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቅረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ዘጣኽኹም ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኦም ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተ ዘይቀረብኩም ኣነ ካብ ሓጢኣትኩም ንጽሄ ኣብ ክንዲ በረኸት መርግ እግዚአብሔር ጋር ንምሳት ይቐበል ወጎይታይና አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቅምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይና ኣብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚኦ ተሳሃለኒ ሰላም ለኩልክሙ እግዚአብሔር አበይ ዘላለም ዘላኩ ለሰብ እንበለሙስና ዘላለም አብ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ
بقويتنا مدحنا يذكر طفاخا خاب سماء زترخب سلام كان كل مدر ملاخا ناي سماء سلاويت እግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰፍቅን ሰላምን ይኹን እናበሉ ባዘ መስጉን ኻሰብ ለእግዚአብሔር በሰማያት ወሰላም በምድር ስምረቱ ለዘላለም ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካረከ ይሆን አንጽሃና ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋ ትግበረና ፍጽምት ወፍቅር አምኡ በበይናቲክሙ በአምሃ ቅድሳት ክርስቶስ አምላክነ መስለን ለሎነ በበይናቲነ በአምሃ ቅድሳት ይቅረበሉና መመስገር ባብቶም ይቀረቀረና ተባልኩም ሰላምታ ተለዋወጡ ኦ ጎይታ ኣብ ልቢ ኩላትና ስምረትካ መላእካ ኩሉ ርክብሰትን ዕብዳንናን ኦ ክርስቶስ ኣምላኽና ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንመንፈስ ቅዱስ ምስጋና ስልጣን ብዘለካ ለምን ኩሉ ዛዕን ዘለዓለም ዓለም አሜን ጎይታናን መድሓኒናን ኢየሱስ ክርስቶስ ካብ ሞታት ምስ ተንሥእ ናብ ሰማያት ቅድሚ ምዕራጉ ኣብ መጽሓፈ ጭዳን ሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ኩልና ህዝበ ክርስቲያን ይኹን ሃገርና ብሰላም ረድኤትን ሓልወልና ይሃሉ ልብክ ሰማይ ልብና በዝምቀናትናን ወተስንድልዋን ኢየሱስ ክርስቶስ እግዚእነ ወአምላክነ ብጻዩ ዘጻለን ተሎ ይሕደገሉ ወአምላኽና ከምሕረትካ እምበር ከም በደልና ይኹን ብጻዩ ዝተጻለን ተሎ ይሕደገሉ ወአምላኽና ከምሕረትካ እምበር ከም በደልና ይኹን ብጻዩ ዝተጻለን ተሎ ይሕደገሉ ወአምላኽና ከምሕረትካ እምበር ከም በደልና ይኹን ኣብ ልቡ ጥርጥር ዝሓሰበን ተሎ ይእመን ወአምላኽና ከምሕረትካ እምበር ከም በደልና ይኹን ሕልና ነውሪ ዘለዎ እንተሎ ኣይቕረ ወአምላኽና ከምሕረትካ እምበር ከም በደልና ይኹን
ብኃጢአት ዝወደቐ እንተሎ ዘይርሳዕ እዩ እሞ ኣይረስእ ድውይ ሕልና ዝኾነ ሰብ እንተሎ ኣይቕረብ ዝተማራስሐ ንጹህ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ዝተፈለየ እንተሎ ይከልከል ኦ ኣምላኽና ምሕረትካ እምበል ክምደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነብሱ የድሕን መስቀል ኣይግፋዕ ካብ መዓት እግዚኣብሔር ይሂደም ምስ ወዱን ቤተ ክርስቲያንን ብዝሕሉ ቅዱሳን መላእኽትን ዝርኤና ኣብ ስለ ዘሎ ነብስኹም ተመልከቱ ሰብነትኩም ኣጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ብቒም ክህሉ ኣስተውዕሉ እግዚኣብሔር ይርኢ እዩ ልቦናኹም ኣልዕሉ ናብ መድሃኒ ህይወት ንቕረብ ለመድኃኒተ ህይወት ቅድሳተ በጥበበ እግዚአብሔር ዘተውህበ ለነ ጸጋ እግዚአብሔር መስላ ኩልክሙ አጉትዎ ለአምላክነ ሃሌሉ አልባብክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር አምላክ እግዚአብሔር ቅዱስ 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 እግዚአብሔር አምላክ አማልክት ኣብ ሰማይን ኣብ ምድርን ዘሎ ዝነብር ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳት ኣባ እንጦንዮስ ምስ ኩልና ህዝበ ክርስቲያን ይኹን ንምም ኩሉ ሰዓን ዘለዓለም ዓለም ኣሜን። ናጎተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘየማስን መዝገበ አቡሁ ወልድከ መድኃኒነ
ወይነ ዘይዜንሆ ዘዚአከ ፈቃደ እስመ ፈቀድከ ከመ ንድኃንበከ ኦ ቅዱስ አምላክ ነመስግነካ ኣለና ንነብስና ፍጹም እትገብር ወሃቢ ሕይወት ዘይጠፍእ መዝገብ ኣቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፈቃድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብን ነብሲ እተድሕን ዕብየት ትሑታትን ነንብረሉ መርኩዝ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ ምህዲኦም ብርሃን ፍጽማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና እኽለትን ጽንዓትን እምነትን ጥበብን ዘይዕቀን ሃይል ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብን ንዓኻ የመስግኑ ኣለዉ ያከ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶንዮስ ወብፁዕ ጳጳስ አባ መቃርዮስ ዘአኩቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ክርስቲያን ኮኑ ህዝብኻ ብኽብረ ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ለኣኽና ቅዱስ ኣብ ደገ ብሃይማኖትን ከም ዝረሕቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእ እሳት ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈጉሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቆነ መገዲ ምርሓዮም ብሰላም ብጥዕናን እናቦቶኦም መለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ ኩሉ ሰዓት ኣብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም ብቁኑዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትና ኣሕዋትና ንሓትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራት መጋረጃ መጽሓፍት ንባባት ብኣቁሕ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሃርሃሎም ኣብ ቅድመ ፍርህን መደንገጽን መንበርካ ምጽዋት ዘቕረብልካ ኩሎም ተቐበለሎም ተጨነቕ ሰብነት ኩሉ ኣሕጉሳ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛዕትን ተዛሕቱን ኦ ኣምላኽና ምሕረትካ ድሕኖም ኣመብርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ዓይኒ ሓጢኣተኛ ባርያ ከም ዘክረኒ ኦ ጎይታ ህዝብኻ ኣድሕን ርስኻ እምባርኽ ኦ ጎይታ ህዝብኻ ኣድሕን ርስኻ እምባርኽ ኦ ጎይታ ህዝብኻ ኣድሕን ርስኻ እምባርኽ ክሳዕን ዘለዓለም ሓልዎምን ዓብዮምን መሃረመ እግዚኦ ተሳሃሎ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝባን ሃይማኖት ኦ ጎይታ ወናኻ ነመስግን ናኻ ውን ንባርኽን ኩሉ ዛኑ ንልምነካ ኦ ጎይታ
أبو العلان مزاكة برهان تنقص أب سمايات يروساليم تمتا سلطانات بيتهم رئيس ملاختي حيلي أقاستي كبر منابرتي برهانات تلبس حقوس اندستان زخان كان قوس نقستات نغلو بإيدو زحزن زملخن عبايخا حد ودخا يسوس من ذا دحنتنا تستغلد ما بفقادك أيوه أمتكم تنسوا بقال كدام بو سمير كان كل بو قبر كان ومقرأ تملكتكم نما تنقل زرد كايو أبكر سيدة تنسى سبكنا من بس قدس ملادو تفلتين قال كاك بصم هزبون قدس غير خسر عالكا كاب دنقل تولدين وستو تقبلوا قدوس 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 እግዚአብሔር تبعوت بطوم سماء فاعدوه لهمام هم كمهممان يعدني إلا توكلوا بلايله أداون مكرا مسكال زرقها بون زعمن حمومات من تغدحن مكرا مسكال تقبلن تذكرن بوسط منقستك بمقادون حمام زتوابين حمومات كدحن سنكلكل نزبل خصن عيون زتقر فقركب نموتات كتنسى نموت كسعر نمعسر زيتان كبتخ مكرا مسكال تقبله غاد أبو خبز من سيول كرقصنا يوات عبدقتات كخفتيون صادقان كبر زرعات كتاكل نسالمات كرحق نهصانات كعبي تنساون كقديو بتان عود حزل عليدي بتان ليدي ديان دويكمو يساوست بدويه قداسات وبطوات إلا ينبال نورنا منهم كما زنتم وتبعنا أمسكن بارخك برسون دك مزامرتو تحبس زين حدقات حاجات من دخاتكم زقر سقايو انكم العيلة هذا مامين
نزه قبر خلقون ما ذكرت قبر وخمون صوا وين حويسك مسكينك قدسك ونابك يوم وقويتا حجون موت كانت نساخنا ذكرنا نمنا كالنا نزيانو مودك اكزيو وزنزائي كدستانا من ارقتك ذاك نسيبك ونذامنك سلك ونسبك وعك وإينا وأملاكنا عالم زنبرك مدحاني أملاخنا خان بين خاننا مسقنا كاز حبس الزن صواز نقرب القلنا أبقر ميخا خنكومنا خاخنا قلقل نسخ عزيز كاننا يخمو سلازين حنا وردك وقويتا نمسقنا كالنا وقويتا نابد حبس الزن نابد صواز منفس قدسن حيلن كسدلنا للمنا كالنا نقويتا نمدحنا نيسكر سسقان دمك قبرون زل عالم عالم آمين يوم عرنا يوم ما كان يوم سالنا جنب حدوش العالم سلاسي نزخونك وقويتان بو يسوس كرسوسنا خازم مسكانا زين قرب الكالنا وخل فترة نفس زرع دلكا قويتا زمها زنا خاي قبان قدسنا خا مبلع المستنا يكون انزغربنا مون من مفرارد نصلا مسلغن نطفاتن كي يكوننا قبرلنا انتايدا نسقانا فوسين منفسنا ونمصنعي يخنلنا وقويتانا ناملخنا من تعبي اسم كايلكا كابدي اسمرك حلنا خلوه نرحق حيلها بنا وقويتا باريا عبد الله مقدسك وشت مقارجا باسم كنت تحبنا انا نخلون انا خلو مخرموت كبانا فرحق هابنا موت يسمع مو يدنقص كلات ونيسنتق طلاوني الرقص ناي طفات منفس يرعاد كيس ديابلوس يلقز زي ممان يرحق علاوي مندب معاتي هدا قنات يربح دفاري قصت فتوت ورقيت دخام صاحبا دغام يطفى حوالي صاحب النحن زباريات حاديات اللو خلو يبتن وقويتان عين تلبانا ناخاق كريان مسقانا خاق ودسان كزازا خان عدلا نسخا بين خاقامو كذكرا خا منفسا وبرانا كلو زقزال كان اكزيابير عبودون قالوا نتم سقاز قلس كالهم فصم اللهم أصنع اللهم أبنائي مدحان سقان زلو خا حلو بحيل لسان زمسكن خان الزمهر وهاي منو تقنع كل قزين فغار كان زقبرو هادهن مبلات نزختامات تقبل بهايمانت نزموت عارف وقويتان نانا ونس كلهم قدسان كخفلها بنا كنساتهم كم تسمرها خنسمرك حيلها بنا كل لبه أستبقى لእግዚአብሔር أملاكنا عبرة منفس قدوس
سناي كما يسقونا كما هزبخا بقنعنا بنصنا نحلو ويتا كابسك خندم كان نقبل نقول لنا حدنا بنا منفس قدس حيل بحقنا هيمانوت صنعات كنملها بنا كل ساعة ناخا خنا مسجن نودخا فرخان يسكر سوس مسلم منفس قدس نزل عالم عالم آمين በዚያከ መንፈስ ቅዱስ በዚያከ መንፈስ ቅዱስ ወፈወሰነ በዘንቶ كل عالم كل عالم ولا عالم ولا عالم عالم كسمو لأግዚአብሔር በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ
ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምነካ ኣሎና ኣብ ኪሩቤል እትነብር ኣብ ልዑላን መላእኽቲ እተዓርፍን ኣምላኸይ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ኸመሓሩን ቅዱስን መና ኣሎ ብጉርህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላክና ዘክሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ወይኩን መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰለን ዝሓዝ እግዚአብሔር ኣምላኽና ንልምነካን ማልደካን ኣለና ኣብቲ ብጉርህ ልቢ ንግዝኡልካ ጥዑም መኣዛውን ዘቕረቡልካን ሐዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዕ ንዘለዓለመ ዓለም ኣሜን። ስጋሁ ወደሙ ለመድኃኒነ ተትቀውሙት ርእሰክም ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካ ንደቆምን ባርኽ ብንጽህና ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖም ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖም ንድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስትን ብመጎዝን ብፍቓድን ብሓደ ወድኻ ምስል መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዕ ንዘለዓለመ ዓለም ኣሜን።
በፍርሃት ይድንቅ እግዚኦ ንሰግድ ወንሴብሐከ አጸሎ አስካ እግዚአብሔር ኣብ ቅዱስ ነፍስናን ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ከውሒ ኢኻ ኣብ ዝሓኹ እዚኣ ንካንፃያ ናይ ስእላ ኣብ ደገታት ባንከና ውፅዋ ናይ መንግስቲ ሰማያት ንዓኻ ተኣሰርካዮ ኣብ ሰማይ ተኣስር ድማ ኣብ ሰማይ ተፈት ባረትካ ኩሎም በብስመም እንኩ ኣይ ብቓል ባርያኻ ብፍልጠት ኣቦታት እንተማሕን እሞኻ ሓጢአተኛን በደለኛ ኣብታን ኣብ ወልዶ መንፈስ ቅዱስ ወመሓሪ በዓሉ ዘመረት መፍቀርቲ እግዚአብሔር ኣምላኽና ናይ ዓለም ሓጢአት ናይ ሰቡትን ባረትካ ናይ ዘለዓለም ሕይወት ብርሃንካ እውን ኣብርሃሎም ወጎይታ ኩሉ ሓጢአቶም ሕደገሎም ንስኻ ለዋ መፍቀር ሰብ እግዚአብሔር ኣምላኽና ኣድራኸ ረትካ ዝበዝሐ ጻድቕ ንዓይን ባርያኻ ሓጢአተይ መርገምና ድሕኖም ወጎይታ ብእንዛረቦን ብእንሰርሖም እንተበደልናካ እደገልና ስርኤልና ናሕስየልና ይቅረበለልና እግዚአብሔር እሞ ወጎይታ ተፈትሖም ተሓዮም ሓጢአተይ ወጎይታ ሰሊቃ ኣብ መቀርየ ዘኽና ዓመታትን ነዊሕ ዘመናትን ብጽድቅ ሰላምን ሓልወል ጽድቅን ብሰላምን ሓልዎም ወጎይታ ዲያቆናትን ኣናጉንስስን አንበብትን መዘምራንን ደናግልን መነኮሳትን ረዳእን ዋርን ዘይብልን ዘታማትን ሰቡትን ሰናረጉትን ዘለው ህዝብኻን ኩሎም ዘክር ጎይታ ሃይማኖት ጸኒዖቱ አብርሃምን ይስሐቅን ያዕቆብን አንብርኦ ናውን ካብ በደልን መርገምን ካብ ዝናድሕነና ብርክሰትን አረማውያንን ካብ ልብን ምስትውዓልን ኣይምረና ኩሉ ግብሪ ሰይጣን ካብ ዕጅ ግበረና ወጎይታ ፍቃድካ ናዊን ምስ ኩሎም ቅዱሳን መፅሓፈይ ወፅሓፈልና ጎይታና ኢየሱስ ክርስቶስ መንፈስ ቅዱስን ግዕዝ ናብ እዝሊ እዝሊ ናብ ግዕዝ ብዝተለወጠ ቀለም ብዝሓለፈ ግዜ ቀለም ዝጎደለ ግዜ ብዝሓለፈ ስጋ ብዝወደቀ ትምዛዕ ማለት ነፅረን ቅዱሳት ለቅዱሳን ቅዱስ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ እግዚአብሔር አምላክ ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕብየት ውሃትካ ይቕረበለሎም ከም ብዙሕ ምሕረትካውን በደሎም ደምሲ ዘሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳውን ብሰላም ይቕረ ኢልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ንመድሓኒናን ኢየሱስ ክርስቶስ ሞገሱን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓት ሙዘለካ ለመን ኩሉ ሳዕ ንዘለዓለም ዓለም ኣሜን። እግዚኦ ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣምን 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 መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕቦይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር አምላኽ ባዘብለካ መስዋዕት ስጋ ወድኻ እኖ ሓደ ወድኻ ምእንታይ ሞይቱ እሞ በዚ ኩሉ ሓጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን። ምንቲ ደሙ ተቐበለለይ ከመይ ፍቅር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ። ምስ ድሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ኦ ጎይታ ንሱ ጽኑዕ ኸሳሲ ስለ ዝኾነ ምሕረት ክሃበኒ ብምኽንያት ሓጢአት ቀቲልኒ እሞ ካብ ህይወተይ ካባኻ ክፈሊ ንዓይ ንምስሓት ዘይጸግብ ዘይቋርጽ ደፋር ሰይጣን ኣድሕነኒ። ኦ ጎይታ ንስኻ ንጉሰይን ኣምላኸይን መድሓኒነይን ኢኻ እሞ ንዓይ ንባርያኻ ቁስሊ ነብሰይን ስጋይን አንቅጸለይ። ሰላም ለኪ እንሰግድ ንብለኪ ማርያም እመነ ናስተበቋቺ ነብቺ በንትሃና ምቺ ወያጀም አቦቺ ነገረነያ ድንግል ባርቺ
ኃይለ ቤተ ወቅዱስ ወገብረ ሮሙ ለሊያቢዩ ሊና ልቦሙ ቆሙ ኃይሎ ዘይብ ሰላም ሰላም ለመልካሃና በያጭምር ሰነምጥሉ ዘወለድ ዋለ ማርያም ትማፀና ሰመልከም ፍጹም በደማርያም ዓለም ዓለም ዋዲ በሰላም ድንግል በስጋችን ጽን ተለብሶ ነችዳንች ዘእየት የሳ መፍቀሪ አምላክ ገብሮች ዛፌች ነብሶ ታግር ተሮት አይዳትር ነብሶ አቤች ምቅብና ግራወ ነብሶን ማርያም ተስፋለ ክብራን በየተሮት ወዳኖ ወይዘንሱ ቅባን የናዝራትን መካን ወላዲተ አምላክ ማርያም እንበለ ሰብሳ ወሩካት በይነዛ አቅሮ ኩለችን ሰቀለ ይባቤ ከታቦች ማሃቶ ገብርኤል ወለዘረከቦ ምንዳቤ ህብስተ ረከበት ኢሳይያስ ይወርድ መንፈስ ቅዱስ በላይ ለህብስቱ ወበይኑ ሰበይብል ካንጸጋ መንፈስ ቅዱስ ፈኖ ማይከለዳት ያሉት ክርስቲያን ይወልጦሙ በቅጽበት አባላተ ክርስቶስ ይኩን በኃይለ ጥበቡ እጽወ መንክር ችኑ ሰላም ለክም ጻድቃን ወሰማይ ትላረፍ መዛት ዕለት ሳሉ ቅድመ ፈጣሪ በኩሉ ሰዓት እንበለንሳት ያነይሳነሞ ሰላም ለክም ጻድቃነ ዛት ዕለት ኩልክም ዳንሶ በአስማትክሙ ቅዱሳን ሰማዩን ግርማለስላሴያንትሙ ዝክሮነ በጸለትክሙ በእንተ ማርያም እሙ ተማይጸነ በክርስቶስ በሥጋው ወደሙ ሰላም ሊኩነኔ ካባል ሀገር ወጽድቀ ከነ ለወልደ ሀገር አግር አይተሪሃ ህዝባ ወሰራዊታ ሀገሪትነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ መሐረነ መሐረነ ክርስቶስ እንተ ማርያም መሐረነ ክርስቶስ መሐረነ ክርስቶስ እንተ ማርያም በእንተ ማርያም መሐረነ ክርስቶስ አለነ ማርያም ምሕረተ ልጅ ጎይታ ኢየሱስ ክርስቶስ ብሓጢኣት ኣብ ተተጠቐሰን ሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ማትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን
كاب كل حتيات نرخصتن كتنصحن لمنك كان محصنا كان لكم نزي سغا عندم كانوا استقبلكم نموقسن مفردنا يخونني محرن دا يقرب للي او هيوت عالم هو سريت حتياتين دحنت نفسين هبني بخلت وجن دنقل بزغنة ولادتك بناي قدسك مريم لمانن بناي يوحنس مطمق لمانن قالت كلهم قدسان ملائكتن بكلهم نسنا يتقرلت السماءات صادقان كسعز العالم عالم በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ አትናቴዎስ ምዕራፍ 28 ክፍሊ 14 ካብ ቁፅሪ 38 ከም በሓድሽ ቅዱሳት መጻሕፍቲ ከም ዝነገራና እግዚአብሔር አምላኽ ንቀዳሞት ቅዱሳን አቦታት ነቢያት ጻድቃን ከም ዝተገልጸሎም ሳቶም ከዓ ከም ዝረአይዎ ንሱ ከም ዝተዛረቦም ንአምን። እዚ ብሓሳብ ወይ ብዘይጭበጥ ምስሊ ወይ ብተምሳል ኣይኮነን። እንታይ ደኣ ከምቲ ቅዱሳት መጻሕፍቲ ዝነግራና ንሱ ከም ዝፈቐደ ከም ዝተረአዮምን ከም ዝተዛረቦምን ሓቅን እሙን እዩ። እዚ ከመይ ኢሉ ኾነ ኣይንበል። ብዛዕባ እቲ ዘይምርመር መለኮት ቅዱሳት መጻሕፍቲ ከም ዝነግራና ብዘይ ጥርጥር ከም ዝንበል ኣብ ዘይምርመር እዩ፣ ወልድ ዘይምርመር እዩ፣ መንፈስ ቅዱስ እውን ዘይምርመር እዩ። ንሱ ከም ዝፈቐደ ተዛረበ፣ ንሱ ከም ዝፈቐደ ተራእየ፣ ንሱ ከም ዝፈቐደ ከዓ ረአይዎ፣ ንሱ ከም ዝፈቐደ ፈጠረ፣ ንሱ ከም ዝፈቐደ እውን ብንጽህቲ ሰናይ ምግባር ብሕያውነቱ ናብኡ ኣቕረበና። ንሱ ከም ዝፈቐደ ከዓ ካብቶም ቅዱሳት ንኹሉ ነፍስ ወከፍ ከከምቲ ዝግብኦ ከዓ ሕያውነቱ ተግባራቱ ገለጸ። እዚ ከመይ ኢሉ ተገብረ በየናይ ምሳሌ ከኾነ ኣይንበል። ከመይ ፈጣሪ ንሱ ስለ ዝኾነ ኩሉ ፍልጠት ንእግዚአብሔር ንሕደጎ ዝዓበየ ትእዛዝ ብቓል ኦሪትን ነቢያትን ወንጌልን ክንኣምን እዩ። ወንጉስ ካብታ ርክስቲ እምነት እቲ መስሓቲ አርዮስ እቶም ሰዓብቱ ድማ ንዓኻ ዘስሓቱኻን ንብዙሕ ህዝቢ እውን ዘስሓቱን ንነፍስኻ መድሓኒ ዝኾነካ እግዚአብሔር ክገልጸልካ ዝፈቐዶም መጻሕፍቲ እዚኣቶም እዮም። ሕጂ ድማ ወንጉስ እዚ ዝነገርናካን ኩሉ ሃይማኖት ባህ ዘበለካ እንተደኣ ኮይኑ እዛ ዝገለጽናልካ ቅንዕቲ እምነት ከዓ እንተደኣ ኣሚንካስ ናብ ኩላቶም ቶም ምእንትቲ ከሓደ አርዮስ ክትብል ካብ መንበሮም ዝሰጎካዮምን ዝበተንካዮምን ኤጲስቆጶሳት መልእኽቲ ስደድ ነናብ ሃገረ ስብከቶምን መንበሮምን ከዓ ምለሶም። እቲ ናይ ዓባይ ሃገር እስክንድርያ ሊቀ ጳጳሳት ቅዱስ ሐዋርያ አትናቴዎስ ዘረብኡ ምስ ፈጸመ እቲ ንጉስ ብልዑል ቃል ከምዚ ኢሉ መለሰ። ሕያውነትን ሰናይ ነገራትን እተዘክር ንስኻ ኢኻ። ብዙሕ ግዜ ገሲጽካና ነርካ ኣይሰማዕናካን። ነታ ኣኪይቲ ስሕተት ዓርክቲ ሓደ አርዮስ ዝኾነ ኣውሳብዮስ ሰሚዕና ነርና። ሕጂ ድማ ግርማ መንግስተይ ኣብ ክንድቲ ዝበፅሐካ መከራን ስደትን ንኽብርን ኣቦነትን ገይራ ትካላ። ሕጂ ከዓ ኣነ በዚ ዝነገርካኒ 12 ትእዛዛት ኣኣምን እየ። እዚ ንዓይ ንዘለዓለመ ዓለም ንውሉድ ወለዶን ጽኑዕን ርድኡን እዩ። ንእግዚአብሔር አብን ወልድን መንፈስ ቅዱስን ምስጋና ይኹን ሎምን ኩሉ ሰዓን ንዘለዓለመ ዓለም አሜን። በረኸቱን ረድኤቱን ምስ ኩላህና ህዝበ ክርስቲያን ይኹን አሜን። እልዩ በእንቲአነ ወበእንተ ኩሎሙ ክርስቲያነ ለይቤሉነ ይበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብኡ ዘምሩ ቅዱስ
ቅዱስ ቅዱስ ስሉስ ዘይትነገር ሀበኒ ከመ ይንሣእ ለሕይወት ዘእንተ ሥጋ ወደም ዘእንበለ ኮነኔ ሀበኒ እግበር ፍሬ ዘያስምር ከመ አስተርይ ለስብሐቲከ ወወልድከ ዘገብር ዘዚአከ ፈቃድ በተአምኖ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ። አሜን አሜን። ሥጋ አማኑኤል Gandam gaitana marhana nafsu muqaddas gandam nafsu zuhabiyo gandam gaitana marhana nafsu muqaddas gandam nafsu zuhabiyo ولك سبحان العالم على اسم ኃያል አንተ ولك سبحان العالم على اسم ኃያል እኩት ወስቡሕ እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እኩት
ወስቡህ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም ኃያል አንተ ይኩት ወስቡህ ወለከ ስብሐት እስመ ኃያል አንተ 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 ወለከ ስብሐት ለዓለም ዓለም ይኩት ወስቡህ ለዓለም ዓለም ይኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም ይኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም ይኩት ወስቡህ እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ ስብሐት እስመ ኃያል አንተ ወለከ ስብሐት ለዓለም ዓለም ይኩት ወስቡህ ስብሐት ለዓለም ዓለም ይኩት ወስቡህ
ለዓለም ዓለም ስብሐ ያለ አንተ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር እግዚአብሔር በቅዱሳኑ ሰብሕዎ በጽናይሉ ሰብሕዎ በከመ ብዛበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በድምፂ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ አኩቶ ለእግዚአብሔር ቅድሳቶ ነሲአነ ተመለይ ወተነፍስ ይኩነ ፈውሰ ዘተመጦ ዘንሴብሖ እግዚአብሔር ንጉሰይን አምላኸይን ልዕለ ብለካ ኣለኹ ስምካው ንባርኽ ኣለኹ ከም ኩሉ ሳዕን ዘለዓለም ዓለም ዘበሰማያት ይትባረክ ውስተ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይደልወን ከመ ንሳት ምስጢረ ክብርተ ስብሐተ እግዚአብሔር የነገር አቡየ ወኩሉ ዘሥጋ የባርክ ለስሙ ቅዱስ ለዓለም ወለዓለመ ዓለም ሰማያት መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ጎይታ ኩሉ ሰዓናትካ ንዓኻ ክርእያ ዓይንቲ መንፈስ ሃበና ናእዛና ወናትካ ናበይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበስቲ ሄር መፍቀር ሰብ ዝኾንካ ጎይታ ኩሉ ሰዓናትካ ዕብየት ከነስተውዕል ንጹህ ልቢ ሃበና ኣምላክ
سمر على نفس زيانة وهلنا زيت سنهن سقونا وأملاخنا نرضى نفسنا نذا سقانا ناتكا دمن تقبلنا نعنا نتحتات بارتك زيقنا نطح لنا هابنا وقيتا أول منفس قدوس من قستي برخون مسقونين يمولو من كل سعن يزيني وزلفني ولا عالم أمين وقيتا نتقبلنا يوسقا خاندم كان نحرقت حاتيات خننا مساقا زنبر قبرلنا كم قال كاي خنلنا قبرت قال مبر سمعت تراي كوينا خيني ترف دما يتقدفنا اتدي نافر زي بصحنا زبلو كل غريس كخدر بيلنا نلمنا كالنا زيابير املاخنا نسحا زخون عدم حقو زخون عدم خدبنا دما نلمنا كالنا زيابير املاخنا ابغزي صبصاب ملس نهبلو قبر حزنا نركب دما يتقدفنا وእግዚአብሔር አምላኽና ኣብ ዳመትና ባርኸልና ቅድሰና በረኸት ኣዴና ቅድስ ድንግል ማርያም ክፈለና ነቶም ዝሓመሙ ፈውሶም ዝደኸሙ በርታዕዮም ካሒሎም ዘለዉ ኣክቦም ተጨኒቖም ዘለዉ ድማ ርህበሎም ተኣሲሮም ዘለዉ ፍትሓዮም ዝሞቱ መንግስቲ ካውርሰልና እግዚአ ዝሓዘኑ መፀናዕ መንፈስካ ስደደሎም ዝናም በረኸትን ዝናም ጠልን ኣብ ዘድሊ ስፍራ ብዓቐን ፈዳት ኣውርድ ንሃገርና ንህዝብና ሰላምካ ረድኤትካ ነብሩ እግዚአብሔር ኣምላኽና ካብ ዝሓለፈ ኣክሊልካ ካብ ኩንያትን ህውከትን መከራና ድሕነና እግዚአብሔር ኣምላኽና ልቢ መራሕቲ ክትንክፍ እሞ ናብ ቁኑዕ ናብ ሰላም ناب حدنت ناب دحنت كمرحنا دما نعخاي كالك يمن لمنك لنا زلالم واملاح زلخلو تمسكنا بسمايات نبر ربنا نبلنا نصبحك لنا اسمكاي قدس من قصها انت واركام تاب سماي قوم دما مدري يقول على دنجرانا لو ما هبنا نزبود لنا بدلهم تحرقنا بدلنا نبسنا حدقلنا كل خبالنا نمبر فتنا يتدولنا من قصدين حايلين كبرين زلالمنا تقايم مامين وادينا قدس مريم من قدس قبرين ملا سلام لك الله احنا خير دنجل مسكاهون دنجل يخي ادك زيابير بيتا سراوي سلام لك نسري خبر نسبر اختيخي رماتنكم برخي ومن تتقى زيابير مساخي وفزت داشي بالكي هدينا نحرقنا نخور ديس كرسوس من تانا محزل من لنا امين ما حديركم عند حديركم كريم مسجن بحروح فتارينا تابز ساعات زي بدحنا سلام عقيبو أبزريا مقدسو نعملوه نسألوت داسية نسحة تقدس قربان كنقابا سلز فقدلنا فتارينا أملاك قدسان ناي بحر مسغانا يبصحيو كلهم بزي عبي علت بزي عبي أو دامت أب قدس بيت كريستيان مسيحهم سرعة أملوه تفصمون نادلهم نادلخن بتزلوس أجم مخنيات كتماسو زي كالكم أببايتهم كونكم بانكادون بتبعتن تكاتاتل وزلهم قدس بيت كريستيان يتصادقان أسبت هتان خفلكم تبل كلهم بز ساعات زي بحمام مخنيات تدنيسهم أبغزاوتهم أب هسبيتالات تعقيبهم نزلوا فواس يدويان فتارينا فوسا محرت يوردلهم أب سببا أب ساقم أب شقر نزلوا رهوا
سلام قسانت عرفتي يهبهم أبيت معسرتن زلهم وصحرا يفترلهم وموت سجان استفليونا جنة منقس سماوات يوارسهم أمرير حزن نزلوا دبس قدسان يدبسهم نعنا خمس حجب زريا مقدسو تقابينا يزلنا بسماويت يروساليم هاجر قدسان بحبرت كجابعنا نايجزابير قدوس فقط يخونلنا سب كاباف إجزابير بزوج قالمبر سب بنجرات راي أينبرني انتزي قدس بيت خريستيان سريعاتو أبونا أب قداسية زنببو وانجيل يوحنس معرف شدوشة كبربعان شوعاتن كساب حمسان شمنتن اتباعي زعمن نايزل عالم هيوت كم زلاتو بحقي بلوكم الله كيرا هيوت أنا أبوتاتكم عبرخا منا بالعمو موتو كاوز بالعزب بلا من تخيموت كاب سماي زورا دنجرا ازي اتخاب سماي زورا دنجرا هيوت أني كاب زنجرا زبلعه زبلا نزل عالم كنبريو زعنا من هيوت عالم زهبو دنجرا خاص جاي إيو لذا أيهود إزاي سقوخ نبلع كما يجرو كهبنا يكاليلهم دحري تخاتعو ويتا يوسوس بلوم سقاود دسب ندزي بلعهم دميون ندزي ستوهم سي هيوت كم زي بلكم بحقي بلوكم جايز بلع دميون زستي نايزل عالم هيوت علاتو أنا ون بتا دحريت معلتي كتنسوي سقاي بالحقي مو دمي مستحقي سقاي زبلع دمي ونستي أبا ينبر أنا ونابو هي أبو خمز الآخرين مو أنا لا أبو بهوت كم زلهو خمخا اتزبل عني سلاي بهوت كنبريو اتخاب سمايز وردن جرا ازيو كمتي أبوتاتكم زبلعوا ما نامو سموتو أيقونن نزن جرازز بالعسي نزل عالم بهوت نبر ولد زعمن نزل عالم هوت قال تو بلغويتا ندك أمز أبكتري 40 شوعاتن كجمر كله تبعي زعمن نزل عالم هوت كم زلاتو بحق لكم الله ويتنان مدحينا نيس كريستوس ثم أملاخ فصوم سب كوينو عتياتنا كتصور عتياتنا خدمسس بدلنا كتصور مسمسة أنا خابوبو مساخو قبلون كله كميلو خابوبو مساخو يبلن ويتا يس كريستوس بأي زعمن نايزل عالم هيوت علاتو اتبعي زعمن انت ما تقوى بهوت كنبري نابله كمهروم كله نساتهم نئمان سعانو ويتانان مدحينا نيس كريستوس نعين دزي آمنكم نقبري امو سرحبو اندزي سرحكو ايت امنوني سرحني املاخ سرحنا يتسمياوي أبون تسرحه جن نعيقوا اندزي آمنكم نتقبري امو تقام سب مسيلو أما أخلوم يريئوو سلزنبرو لتقبرو خاخي يستوعلوو تدفينوو مسلزنبره أمنوو كقبلوو أي كالو بأي زعمن نايزل علم هوت الله طول እግዚአብሔር በተሓደ ወዱ ዝኣመነ ናይ ዘለዓለም ህይወት ክረክብ እምበር ንእንቲ ከይጠፍእሲ ነቲ ሓደ ወዱ በጃ ብምልኣኽ እግዚአብሔር ንዓለም ክንደዚ ኣፍቀረ እቲ በኣይ ዝኣምን ስለዚ ኣብዚ ቅዱስ ዕለት ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ሎሚ ንዓና ዝብለና ከዓ ፍጹም እምነት ከመይ ብዙሕ ዓይነት እምነት ይዘሎ
ቅዱስ ወንጌል ከም ዝምህረና ብዙሕ ዓይነት እምነት ኣሎ ነቦታትና ሐዋርያት ክብሎም ከሎ ከዓ ክንድፈረ አድሪ ተአክል እምነት እንተልያትኩም ነዚ እምባዚ ካብ ዝገዓዝ ትብልዎሞ ይኾነልኩም በሐቂ ዝሰአነኩም የለኒ ስለዚ ነቶም ናይ እግዚአብሔር ቅዱሳን በእምነቶም ተመስኪርሎም ሐዋርያ ቅዱስ ጳውሎስ ኣብ ዕብራውያን 11 ነቶም ሰብ እምነት ካብ አብየል ጀሚሩ ከመይ ገሮም በእምነት ንእግዚአብሔር ከም ዘስምርዎ ይገልጽ ኣብዚ ቅዱስ ዕለት እዚ ወንጌል እዚ ዝተሰርዓሉ ከዓ ኣብ ናይ ሓዲስ ኪዳን ካብቶም ናይ ኣብነት ናይ እምነት ኣብነታት አዴና ቅድስት ድንግል ማርያም እያ እቲ መልአኽ ብድንግልና ክጠንሲ ብድንግልና ከዓ ክትወልዲ ኢኺ ክብላ ከሎ እዚ ከመይ ኢሉ ይኸውን ኢላ ምስ ሓተተቶ መንፈስ ቅዱስ ክወርደኪ ኃይለ ልዑል ከጽልለኪ እሞ እቲ ኻባኺ ዝውለድ ቅዱስ ወዲ አምላኽ ክበሃል እዩ ንመንግስቱ መወዳእታ የብሉን ንሱ ንህዝቡ ካብ ሓጢአቶም ክብጀዎም እዩ እሙ ከዓ ኢየሱስ ክትሰምዮ ኢኺ ልክዕ ነዚ ቃል እዚ ህያው ቃል አምላኽ ኢሎ አሚና ከም ዘረባኻ ይኹነለይ እንሆ አነ ባሪያ እግዚአብሔር እንሆ ከም ዘረባኻ ይኹነለይ ነቲ ቃል አሚናቶ ነቲ ሰማያዊ ቃል አሚናቶ ነቲ በመልአከ መበስር ቅዱስ ገብርኤል መልአኽ ዝተነግራ አሚናቶ ስለዚ አሃ አዴና ኤልሳቤጥ እቲ ካብ አምላኽ ዝኾነ ዝተነግራ ዝአመነት ብጽእቲ እያ ኢላ ዝወደሰታ ስለዚ እዚ ቅዱስ ዕለት ፍልሰተ ስጋሃ ኢላ ቅድስት ቤተ ክርስቲያን ብሱባኤ ሒዛ ብክብሪ ተብዕሎ ዘላ ነቶም ንእግዚአብሔር ዘኽበሩ ዝህቦም ሰማያውን ዘለዓለማውን ክብሪ ንዓና ከዓ ተስፋ እምነትና ስለ ዝኾነ ከመይ ጌርና አሰዓሰር እምነቶም ክንስዕብ ከም ዘለና ንዓና ተስፋ ንክኾነና እዩ ብዙሓት ሞት ስጋ ከይጠዓሙ ንሰማያት ዝዓረጉ ኣለዉ ከመይ ንእግዚአብሔር ዝሰአኖ ነገር የለን ካብቶም ሞት ከይጠዓሙ ንሰማያት ዝዓረጉ ሄኖክ ሻውዓይ ወለዶ ከምኡውን ነቢ ኤልያስ ብሰረገላ ሓዊ ወዶ መዝሙሩ ኤልሳ እናረአዮ ንሰማያት ከም ዝዓረገ ክሳብ ሕጂ ሞት ከም ዘይጠዓሙ ሓመድ አዳም ከም ዘይለበሱ ቅዱሳት ጽሑፋት ይገልጹል ሞት ጢዒሙ ንዓና መሲሉ ብሞትና ሞቱ ቀቲሉ ብሞትና ንሞት ደምሲሱ ብሞቱ ንሙታን ሕያዋን ዝገበረ ጎይታናን መድሓኒናን ኢየሱስ ክርስቶስ መይቱ ኣብ ሳልሳይ መዓልቲ ከዓ ካብ ሞት ተንስዩ ገና ስጋ ኣብ መስቀል ከሎ ከዓ በአካለ ነብስ መለኮት ዝተዋህዶ ነብስ ንሲኦል ወሪዱ ነቶም ኣብ ባርነት ዝነበሩ ነፍሳት ሓራ ኣውፂኡ ሓቀኛ ፈራዲ ሰራዕ ሕጊ መምህር ሕጊ ፈጻም ሕጊ ስለ ዝኾነ ጎይታ ኢየሱስ ክርስቶስ 64 ዓመት ምስ ገበረት ዕድሜያ አዴና ቅድስት ድንግል ማርያም ሞት ክትጥዕም ሓመድ አዳም ክትለብስ አዚዙ እያደሉ በውስተ ፍትህ ትጣም ሞተ እሙ ወእመ ኩሉ አዘዘ ወልድ በርቱ እቃ ስለዚ አዴና ቅድስት ድንግል ማርያም ብስጋ ክትዓርፍ ኮላ ሐዋርያት ገረሞም በቲ ፍትሕ አምላኽ ከዓ ተሓጎሱ ከመይ ሞትሰ ለሞዋቲ ይደሉ ሞታ ለማርያም የአጽብ ለኩሉ ሰብ ዘይሞተ መን ክመውት አዳ አምላኽ አደ ብርሃን አደ መለኮት ሞት ጢዒማ ሓመድ አዳም ለቢሳ ክበሃል ግን መንክር እዩ ዝኾነ ንዓና እንኳን አደይ እንኳን አቦይ እንኳን አነ ክንብል ምእንቲ ንዓና ንመምሃሪ ሰሪዕዎ ኒ
ክቡር ስጋኣ ከዓ ሐዋርያት ኣብ ጌተሴማኒ ምስ ቀበርዋ ጎይታናን መድሓኒናን ኢየሱስ ክርስቶስ መላእኽቲ ኣዚዙ ኣብ እግሪ ዕፀ ገነት ኣዕሪፍዎ ዮሐንስ ነዚ ብክብሪ ምስ ረኣየ ከመይ ዮሐንስ ክሳብ ሻውዓይ ሰማይ ዝበፅሐ ዓብይ ናይ ኣምላኽ ሰብ እዩ እቲ ራእየ ዮሐንስ ተባሂሉ ዘሎ መጽሓፍ መላእኽቲ ኣምላኽ እናተርጎሙሉ መላእኽቲ ኣምላኽ እናረኣይዎ እናገለጸሉ ክሳብ ሻውዓይ ሰማያት በፂሑ ክሳብ መወዳእታ ዓለም ዝኸውን ፍጻሜ ዝነገረና ራእየ ዮሐንስ ዝጸሓፈልና ዮሐንስ ወንጌላዊ እዩ ዮሐንስ ወንጌላዊ ስጋ ናይ ኣዴና ቅድስት ድንግል ማርያም ኣብ ዕፀ ገነት ተነቢሩ ከም ዝረኣየ ብክብሪ ምስ ገለጸሎም ኣቦታትና ሐዋርያት እንኡ ለእንተ ተዓቢ ጸጋ መድሃኒት ለነብስ ወስጋ ንጽቡቕ ነገር ምቕናዕ ጽቡቕ እዩ ንጽድቂ ምቕናዕ ጽቡቕ እዩ ንቅድስና ምቕናዕ ጽቡቕ እዩ ከም ዝበሎ ከምቲ ንዮሐንስ ዝገለጽካሉ ንዓና ከዓ ክትገልጸልና ኢሎም ኣብ ዓመቱ ሓደ ነሓሰ ንክልተ ሱባኤ ከምኡን ጸሎትን ምስ ሓዙ ልክዕ ከምዚ ዕለት እዚ ሱባኤኦም ምስ ወድኡ ንሰማያት ይዕሪጉ ነቲ ዘላቶ ክብሪ ገሊጽሎም እዩ ከመይ ጎይታናን መድሓኒናን ኢየሱስ ክርስቶስ ከይደ ስፍራ ከዳልወልኩም እየ ኣብታ ኣነ ዘለኽዎ ምእንቲ ክትህሉ ተመሊሰ ክወስደኩም እየ ኣብኡ ከዓ ንዘለኣለም ምሳይ ክትነብሩ ስለዚ ኣብዚ ቅዱስ ዕለት እዚ ስለ ዝኣመነት ቅድስና ንእግዚኣብሔር ስለ ዝሰምዐቶ ስለ ዘገልገለቶ ነዚ ክብሪ እዚ በቂዓ እየ በረኸታን ጸሎታን ረድኤታን ምስ ኩላህና ይኹን ርሑስ ኣውደ ዓመት ይግበረልና ንዓና ሎሚ እዚ ወንጌል እንታይ እዩ ብኣይ ዝኣምን ብሓቂ ይብለኩም ኣለኹ ብኣይ ዝኣምን ናይ ዘለኣለም ህይወት ኣለ እምነት ክበሃል ከሎ ከምቲ ንዓና ዝመስለና ኣብ ኣብያተ ጸሎት ኣብ ኣብያተ እምነት ኣስማትና ስለ ዝተመዝገበ ክርስቲያን ስለ ዝተባሃልና ጥራይ እዚ እምነት እዚ ገጽ እግዚአብሔር ከሪአና ኣይክእልን ብዘይ እምነት ገና ሓደ እኳ ንእግዚአብሔር ከስምሮ ኣይክእልን እቲ እምነት ክንዲ ፍረ ኣድሪ ዝብሎ ዘሎ ብምድቃቃ ኣይኮነን ፍረ ኣድሪ ጣፍ ካብ ኣድሪ ጣፍ ይደቅቕ ጣፍ ብዝበቁለሉ በየን ከም ዝበቁል ምልክት ኣለዎ ናይ ኣድሪ ግን በየን ከም ዝበቁል በጀካ ኣምላኽ ክቢዩ ዝረአ ነገር የብሉን ስለዚ ጥርጥር ዘይብሉ ልግሚ ዘይብሉ እምነት ክህልወና ምእንቲ ከመይ ድኹም እምነት ኣሎ ጎደሎ እምነት ኣሎ ሙት እምነት እውን ኣሎ ሕያው እምነት ከዓ ኣሎ እግዚአብሔር ከዓ ሎሚ ሕያው እምነት ክህልወና ይደሊ እዚ ሕያው እምነት እዩ ካብዚ ዘለናዮ ኩነታት ከሰጋግረና ዝኽእል ከመይ ሐዋርያ ቅዱስ ጴጥሮስ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 5 ክብል ከሎ መወዳእታ ትእዛዝ ገና ፍቕሪ ካብ ንጹህ ልቢ ካብ ሰናይ ሕሊና ልግሚ ካብ ዘይብላ እምነት ይከኣል እዩ ሃበና እንተኢልናዮ ክህበና ይኽእል እዩ እግዚአብሔር ነቶም ሰብ እምነት ማለት ብእምነቶም ንዝምኩሑ ምእንቲ ክሕፍር ነቶም እምነት ዘይብሎም ዓለማውያን እዚ ጸጋ እዚ ሂብዎም እዩ ሓደ ካብኦም እቲ ካብ ቅፍርናሆም ዝመፀ ሓለቓ ሚእቲ እዩ ወደይ ክሓዊዩ ሓንቲ ቃል ጥራይ ተዛረብ ናብ ገዛይ ክትመጽእ ኣነ ብቑዕ ኣይኮንኩን ኣነ ናባኻ ንነፍሰይ ከየምፃውን ኣብ ቅድሜኻ ክርአ ብቑዕ ኣይኮንኩን ሓንቲ ቃል ጥራይ ተዛረብ ወደይ ክሓዊ ከምዚ ዝመሰለ እምነት ክህልወና ይደሊ ሎሚ ኣብያተ እምነት ክንዲ ሎሚ ኣይበዝሐን ውዳሴን ማህሌትን መዝሙርን ቅዳሴን ክንዲ ሎሚ ኣይበዝሐን እምነት ብዙሓት ክጠፍኡ ፍቕሪ ብዙሓት ክጠፍኡ ዝብል ከቢድ ዝኾነ ስምዕታ ኣምላኽ ኣሎ
ስለዚህ ሎሚ ፍጹም እምነት أجمعت زساجر حمام زساجر دوية زساجر نزع جرجرين شجرين زساجر فتصم إمنت يدلينا علوي أبوتاتنا هواريات إمنت وسخنا إلو إمنت وسخنا مسبلوئيو كند فرع أدري تأكل إمنت انتلياتكم اتزولكم وكله يخون لكم ስለዚህ እትዛአምን ሐቀኛ እምነት ዘለዎ ተስፋ አይቆርጽን እዩ ሐቀኛ እምነት ዘለዎ ንኹነታት አይጥምትን እዩ ሐቀኛ እምነት ዘለዎ ምስባት አይተሃላለኽን እዩ ናብቲ ዘይርአ ስለ ዝረአየ ጸንዐ ይብሎኒ ሙሴ ደቀ ነቢያት ሙሴ ናብቲ ዘይርአ ስለ ዝረአየ ጸንዐ ካብ ብዙሕ ሃብቲ ግብፅሲ مس هزبو حسار مكارا خصقب عرف ክርስቶስ كسكم مرص اي حواري قدوس باولوس اتزرع حلافايو اتزرع زيرع جن نباريو احنا ابتزرع زي كونس ابتزيرع انا نتمت زلناي فاكل سغا خريو خلو تراسب يزرع يوم ስለዚህ ስጋይ እዩ ክብሎም ከሎ ልክዕ ከምቲ ብርሃን ይኹን ምስ በለ ብርሃን ዝኾነ ብመለኮታዊ ቃሉ እዩ ዝቕየር አይሁድ ግን ንሕና ሕብስቲ ባሪኹ ከብልዓና እምበር ስጋ ሰብ ከብልዓና ዲና ይፀዊዕና ኢሎም ንድሕሪት ተመሊሶም ብዙሓት ካብ ደቀ መዛሙርቱ ከዓ ስጋይ ብልዕ ሓቂ እዩ ደመይ እውን መስተ ሓቂ እዩ ስጋይ ዘይበልዐ ደመይ ዘይሰተየ ናይ ዘለኣለም ህይወት የብሉን እናበሎም ከሎ ንድሕሪት ተመሊሶም ሰብ ኣብ ብሉይ ኪዳን ኣይትብላዕ ምስ ተባህለ በሊዑ ሓጢኡ ኣብ ሓድሽ ኪዳን ከዓ ብላዕ እሞ ክትጸድቕ ኢኻ ተባሂሉ ካብኡ ከድሕርሕር ክብል ይነብር ኣሎ ጎይታናን መድሓኒናን ኢየሱስ ክርስቶስ ግን ዘን ኣነ ዝነግረኩም ቃላት ህይወት የን መንፈስ የን መንፈስ ህይወት ዝገብር ስጋ ግን ገለኳ አይጠቅምኒ ስለዚህ ሎሚ እምነትና ከጸንዕ ክድግፈና استوعال يزدليو እግዚአብሔር ካብ አምላኽ ንወሃቦ ንሕና ንፈጥሮ እምነት የለን ካብ አምላኽ ኢና ንወሃቦ እቲ በዓል ጎደሎ እምነት መዚኡ ትኽእል እንትኾንካ ግዳን ወደይ ዘይተድሕነለይ ምስ በሎ ጎይታ ኢየሱስ ክርስቶስ ትኽእል እንትኾንካ ዲኻ ዝበልካ ንዝኣምን ኩሉ ይከኣል ምስ በሎ ቀልጢፉ ተረዲእዎ ቀልጢፉ ተነሲሑስ ወአምላኽ ወጎይታ ይኣምን نزي مؤمني كا نقول لي امنتي كا ملا علي لذي بدلو امنتنا ملا علنا نبلو كمل علنا እግዚአብሔር ቅዱስ ፈቃዱ ስለዚህ እትበአይ ዘአምን እንተመተኳ በህይወት ክነብር ስለዚህ እዚ መሬት ዝሐልፍ ኮሎ ዝስጋ ዝሐልፍ ኮሎ በኢድ ሰብ ዘይተሰርሐ ሰማያዊ ሃገር ሰማያዊ ህይወት ሰማያዊ ድንኳን አለና ተስፋና ከዓ እዚዩ ተስፋና ኣብ ምድሪ ጥራይ እንደዝኸውን ነይሩ ካብ ኩሉ ሰብ ነደንግጽ ምኾንና ነይሩ ንበዓል ሄኖክ ንበዓል ኤልያስ ቅድሚ ሞት ነዴና ቅድስት ድንግል ማርያም ሞት ስጋ ከም ትጥዕም ሓመድ ኣዳም ከም ትለብስ ገይሩ ንስጋኣ ንሰማያት ምፍላሱ ምዕራጉ ከዓ ንዓና ዓብይ ተስፋ እሞ ደቂ ተስፋ ኢና እምነትና ክዓቢ እምነትና ብዘይ ቂም ክኸውን እምነትና ብዘይ ትዕቢት ክኸውን እምነትና ብዘይ ስስዕቲ ክኸውን እምነትና ብንስሓ ክኸውን እምነትና ብትሕትና ክኸውን እሞ እግዚአብሔር ፍጹም እምነት ክገብረልና ፍጹም እምነት እዩ ዘሳግር ነዚ ኩነታት ብዘይ እምነት ብገዳማዊ መልክዕ ብገዳማዊ ኣምልኾ ጥራይ ነዚ ዘሎ ኩነታት ክንሰግሮ ኣይንኽእልን ኢና እሞ ከምቲ ነቶም ፍጹማን እምነት ዝወሰኾም እምነቶም ዘዕበየሎም ሎሙን ንዓና እምነትና ክዓቢ ኣብቲ ኩነታት ኣይንጠምት ኣብቲ ዝበሃል ኣይንጠምት ኣብቲ ዝውረ ኣይንጠምት ኣብቲ ቅድሜና ዘሎ ኣይንጠምት ኣብቲ ዝበሃለልና እውን ኣይንጠምት ክርስቲያን ትናይ ብሓቂ ክርስቲያን ኪኑ እዩ ዝጥምት ከመይ እታ ካብ ርሑቕ ሲዶና ዝመፀት ሰበይቲ ጎይታ ይመሓረኒ
محاري إخامو محارني كتبلو خلا ويتا إيس كريستوس جنا سق بلي سق قبل كله أملاخنا أبتسق تادمس إلو سق سلازبلت راي أين التراتر هواريات كساب زشجرو أفانو وابا كندزن دالمنت كندزي كاب ماس يلب هذه شكن زعينتو أفانو وابا زاس بيتي لهم أبوتاتنا هواريات كم إلهم مسمالدو بجك كان أبتن تفاعت نبكال عيتل أخون بجها محارني محاري إخا محارني لاتو أتسبيتي إنجرا ولود على العلكان خلابات مها بايقبأني لو زدم سزولو ما أنا نسخمن أنا نسخات كنا نابز بيت خريستيان تنسمعو هديمنا موسانا ولود مقبي ولود على العلكان خلابات مها بايقبأني لو هو قويتاي لات هو قويتاي أخلاباتونو كترف دك قويتو أمو بلعيهم السخاكو بحموش تحبز تحموش الشح سبات مجيب كعسر تخلت مصوب تلعل نايبرخة أملاخيخة سلازي ألك كان عايز خون نوالي زخون فوسي ألكاي تايلو أقويتا إيس كريستوس ابنك عبي عبيت مزاقبتي شماي تمزقبتن كم أماني تزفلت أسابيلا دلي خابت بيت أمنت تو أمنت زقوات أصروس مزاقبتي شماويلا عبيت خريستيان شمنا اندزي هالو أين الشجرين كهلو يقبايو أين الشجرين هذا كشك نحسبه لزلنا جن فحنوجه أسماتكم ما مسحف هيوت يلن أم مسحف هيوت زي ترغبة ثمو أم مسحف هيوت زي ترغبة كله نفتق على حوخ دربة يتق على حوخها ادخل أي موت يبل الذي ألك كاسخا نسب تراي زي كنا نخلاباتون ألك كامجبي نأراويتون نسخة أخا مجابيهم نعوافون نسخة أخا تمجبهم نتوم زي أمن خاون نسخة أخات مقبوم ناي كل علم مقابي سخاء أخات أتسبيتي أمنتك أبي دابي هرمس أمنتك عبي كافينك إزبها البوتا أبروحق بوتا خابتي أمنت زي والبوتا زمسأتيا سلازي دابي هر لومي كوما عينت كهبنا نبهاق ندلي نلمن نقرب بمو هو هبنا إيو روحس أو دعمت يكبرلنا سنيلكم سلسة معكم نبتقبروا صلوات كل እግዚአብሔር ስማعهم نعمتا بفرقي معدو معدا زي كونه إذ بعلزي صوم فلسطانا يدينا قدس دنجل ماريان ودينا بحبرة ساب تعب الدراش عمس بخمزينا حليفنايو كبري نذكر اسم كايخون كل حليف وكل تقنطيط وكل سجيروس أبزب سحكانا إلنا بخبر خنمس جنو እግዚአብሔር ቅዱስ ፈቃድ ይሆነልና እጋጎ ይታናን መድኃኒና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዘወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ሕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን። ለህይወት ይስማዕ ومنفس قدوس ومنفس قدوس مسكانا يخنو مدحاني خريستوس مدحاني خريستوس باسم قدوسك بنصح لنا بنصح لنا أبزوريا مقدسة نركبالونا لدد بتليم انكات يرانوس انكات يرانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ተባና በገ ፋሲካና በገ ፋሲካና ويتاكويتون ليون كريستوس بتحاري كريستوس بتحاري مسكانا يبصاخا
ሰማይ ምድሪ ሰማይ ምድሪ እምነትና ልብትና ባልኻ ርዳና ባልኻ ርዳና መንፈስካ ብንህላ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና ንሕና ወንተሓጒዝና ንሕና ወንተሓጒዝና ተሓጒዝና ግርማ ኃይለ ልዑል ግርማ ኃይለ ልዑል ጸልላ አማን አማን መላእክት ይቸልዋ አማን አማን መላእክት ይቸልዋ አማን መላእክት ይቸልዋ አማን አማን መላእክት ይቸልዋ መንገረ ግርማ ኃይለ ልዑል ጸልላ መንገረ ግርማ ኃይለ ልዑል ጸልላ አማን አማን መላእክት ይቸልዋ አማን አማን መላእክት
أدحيننا بزيحس قالوا مدانيالم أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس قالوا مدانيالم أدحيننا بزيحس قالوا مدانيالم أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس قالوا مدانيالم أدحيننا بزيحس قالوا مدانيالم أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس قالوا دسي بلنا دسي بلنا البلو البلو أدحيننا بزيحس يلعنا بخاك مقمات تنسيه قلبي خات دفي أملاخي خمو يملخك نفوسي خمو ينقسك نفسي نب أملاخي مقوى أدعوي يلعنا بخاك مقمات تنسيه قلبي خات دفي أملاخي خمو يملخك نفوسي خمو ينقسك نفسي أملاخي مقوى أدعوي يلعنا بخاك مقمات تنسيه قلبي خات دفي أملاخي خمو يملخك نفوسي خمو ينقسك أي كبرن مسجانان እግዚአብሔር አምላክና ይኹን ከመይ ሓዲርኩም ከመይ ቀኒኹም ከመይ እርፊድኩም ኩልኹም ኣብዘ ዘለኹሞ ሰላም እግዚአብሔር ይብፃሕኩም ርሑስ ኣውደ ዓመት ድማ ይግበረልና ከምቲ በቦና ዝተማሃርናዮ ድማ ብቓሉ ክንነብር ብእምነት ክንነብር እሞ እቲ ሎሚ ፈላልየና ዘሎ ሒቁ ምሕረት ወሪዱ ዓመታ ከምዚ እዋን ኣብቲ ሓድሽ ህንፃ ንኣምላኽና ንኣመስገና ከነብዕሎ ድማ ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና ነቦና على هوات يسمع لنا
ተዘመረ መዝሙር ድማ እግዚአብሔር አምላኽና ከም ዝማሬ መላእክት ገሩ ይቀበለልና ስለ ሁሉ እግዚአብሔር ምስጋና ይብጽሐዮ ፍሊ እንድሕር ኢልካስ ሓደ ሓደ ዝርስዕ ኣይመስለንን ይነርሞ እንተበልኩ ዘን ኣዴታስ እልልታ ረሲዕ ክነኦ 3-4 ወርሒ ካብዚ ቤተ ክርስቲያን ተፈሊኽንሲ እልል ትብል ዘየላ ዋላ ገዛ ዓፅዋ ቢልክንሲ ለመድኦ ዳ ራይ ስለ ኩሉ እግዚአብሔር ምስጋና ይብጽሐዮ ራይ ብርሃነ ገብረ አዶናይ ብስም ዝዓረፉ ወለደይ አቶ ገብረ አዶናይ ካሕሱን ወይዘሮ ዘውዲ ረታን እዘን ክልተ ስእልታት ንመድሃኒ ዓለም ይህባ ኣለኹ ነዚ ስእሊ ዝተኣሎ ሓወይ ዮሃንስ ገብረ አዶናይ ሕማም ሽኮር ስለ ዘለዎ ኣብ ጸሎትኩም ዘክርዎ ብልሎ እሞ እግዚአብሔር አምላኽና ነቶም ዝዓረፉ እግዚአብሔር መንግስተ ሰማይ ንሓውና ሓሚሙ ንዘሎ ወልደ ዮሃንስ ድማ እግዚአብሔር ብዓይኒ ምሕረቱ ይጠምቶ እቲ ዝተዋህበ ህያብ ድማ እግዚአብሔር ኣብ ዓንዲ ወርቁ ይጽሐፈልኩም ብስጋ ብነፍሲ ዝሕሉ ይግበረልኩም እግዚአብሔር ኣብ ግብሪ ገበረልና ንሕና እውን ተሓጐስና ኢልና ዘሚርና ምኽንያቱ እዚ መዝሙር እዚ ዝዘመርናዮ እግዚአብሔር አምላኽና ጥዑም እዩ በዚ ዕለት እዚ ክልተ ኣሕዋትና ብመገዲ ንስሓ ገረን ናብ ቅዱስ ስጉኡን ናብ ክቡር ደሙን ስለ ተጸንበራ እግዚአብሔር ሕጂ እውን ምስጋና ይብጽሐዮ ንሕና ክንሕጐስ እሱ ክሕጕሰና እሱ ክምስገን ንሕና ከነመስግን ድማ መዋዕልና ከምኡ ይግበረልና ነተን በዚ ዕለት እዚ ቅዱስ ስጉኡን ክቡር ደሙን ቀበልክን ዓድ ድማ እግዚአብሔር ጽድቂ ንመንግስተ ሰማይ ይግበረልክን ጀመርቲ ዘይኮንክን ድማ ክሳዕ ብሂወት ዘለኽን ወዳእቲ ኣብቲ ጉዕዞ ድማ ተጓዓዝቲ ክትኮና ድማ እግዚአብሔር ይሓግዝክን ብሓደ ሓጥእ ዝንሳሕሲ እግዚአብሔር ኣብ ሰማይ ምስ መላእኽቱ ይሕጐስ ኢሉ እሞ እግዚአብሔር ስለ ዘን ነብሳት ናይ ሎም መዓልቲ ብሰማይ ይሕጐስ ንሕና ድማ ኣብዚ ንሕጐስ ምኽንያቱ ካብዚ ንላዕሊ ዝዓቢ ነገር ዋላ ሓደ የለን ኩሉ ናይ ምድሪ ኣብ ምድሪ ገዲፍካዮ ትኸይድ ኢኻ እዚ በዚ ሎም መዓልቲ ዝበፅሖ ኣሕዋትና ግን ንመጻኢ ንዘለዓለም ዝኸውን እዩ እሞ ንዓታተን እንኳ ኣብኡ ኣብፅሐን እቶም ኣብኡ ዘይበፅሐና ዘለና ቦታት ንኹን ኣዴታት ኣሕዋት ንኹን ኣሓት ዓበይቲ ንኹን ንኣሽቱ ድማ ብዘይብኡ ህይወት ብዘይብኡ ድማ ገጽ ኣምላኽ ምርኣይ የለን እሞ ኩልና ብንስሓ ጌርና ናብ ቅዱስ ስጉኡን ናብ ክቡር ደሙን ክንቀርብ መድሃኒ ዓለም ይዕድም ኣሎ ቤተ ክርስቲያን ድማ ዕድመ መድሃኒ ዓለም ኣኽቢራ ኣዳልያ ድማ ንዑ ቅዱስ ስጉኡን ብልዑ ንዑ ድማ ንዑ ክቡር ደሙ ስተዩ ቅዱስ ስጉኡን ብልዑ እንዳበለት እውዕ ትዕድም ኣላ እሞ ኩልና በጃኻትኩም እቶም ብንስሓ ሓሊፍና ዘይበላዕና ዘይሰተና ቅዱስ ቁርባን ዘይተቐበልና ዘለና ንመዓስ ኮረና ኩሉ ገይርና ከመባቕል ልጓም ከም ንገብር ገይርና ሰላም ከይትበሃሉ ኢልና እንዳ ጎረቤት ከይትኸዱ ኢልና ከይትገሹ ኢልና ጥቃን ኮፍ ከይትብሉ ተባሂልና ኩሉ ድማ ንገብሮ ኣለና ኩሉ ግን ንግዚኡ እዩ ኮረና ሓጢኣት ድማ ኣሎ ምስ ኩልና እሞ ከምቲ ነቲ ኮረና ስጋ መከላኸሊ ንገብረሉ ዘለና ንኮረና ሓጢኣት ድማ መከላኸሊ ንግበረሉ እሱ ድማ እንታይ እዩ ቅዱስ ስጉኡን ክቡር ደሙን እዩ ዓለም መድሃኒት ክትደልሃ ሰው ትብል ኣላ ነቲ ኮረና ሓጢኣት ግና ተዳለወ መድሃኒት ኣሎ ዘይንኸፍለሉ ብጥርሑት ተቐበልናዮ ብእምነት ጥራሕ ንወስዶ እሞ ኩልና ናብኡ ክንቀርብ እግዚአብሔር ፈቂድልና እሞ ፈቃደኛታት ኮይና ክንርከብ ድማ እግዚአብሔር ባዕሉ ይሓግዘና ኣራይ ካብ ስድራ ቤት ነፍሲሄር ኢንጂነር ቀለታ ተስፋ ሚካኤል
ንኢንጂነር ቀለታ እግዚአብሔር ንጽድቅ ክገብረሉ ነቶም ዘለና ራብየት ድማ እግዚአብሔር ብኩሉ ነገር ክሕልወና ኢሎም ቤተሰብ ኢንጂነር ቀለታ ተስፋ ሚካኤል ንቤተ ክርስቲያን መስርሒ ኢሎም 4,000 ሂቦም ኣለዉ እግዚአብሔር ንዝዓረፉ መንግስተ ሰማይ ንዘለኹም ድማ እግዚአብሔር ንዕድመ ንጥዕና ንጸጋ ንበረኸት ይግበረልኩም ሓንቲ ጓል መድሃኒ ዓለም ሞባ ናይ ኣባልነት ኢላ ስማቅጠቅ ዘይደለየት ገባሪት ሰናይ 80 ቅርሺ ሓንቲ ጓል መድሃኒ ዓለም ናይ ኣባልነትን መባእን ኢላ ስማቅጠቅ ዘይደለየት ገባሪት ሰናይ 500 ቅርሺ ሓንቲ ኣደ ጓል መድሃኒ ዓለም ናይ መቁረቢ ኩባያን ዕጣንን ድማ ስመን ክተቕሳ ዘይደለያ ገባሪት ሰናይ ጓል መድሃኒ ዓለም ኣለዋ ከምኡውን እግዚአብሔር ብሰላም ኣጀሚሩ ነዚ ጾም ብሰላም ዘፈጸመና ኢሎም ድማ ሓደ ስድራ ቤት ደቂ መድሃኒ ዓለም ድማ ንማይክሮፎን ንኣውድዮ ዝኸውን ኢሎም 1,000 ቅርሺ ስድራ ቤት ሓደ ኣቦን ሓንቲ ኣደን ሓደ ኣቦን ሓንቲ ኣደን ናይ ወርሓዊ ክፍሊት ሞባይሎም ስሞም ክጠቕሱ ዘይደለየ ገበርቲ ሰናይ 80 ቅርሺ ከምኡውን ሓንቲ ጓል መድሃኒ ዓለም ስም ኣይትጥቀስ ኢለን ስመን ክጠቕሳ ዘይደለያ ገባሪት ሰናይ 100 ቅርሺ ከምኡውን ንመኽፈልቲ 20 ቅርሺ ኩሉ 120 ቅርሺ ሓንቲ ኣደ ወይዘሮ ኣብርሀት ገብረ እግዚአብሔር ናይ ማርያም ዕርገታ ኢለን ናይ ፈታ 50 ቅርሺ ከምኡውን ሓደ ሓውና ናይ ወርሓዊ ክፍሊት ኢሉ ስሙ ክጥቅስ ዘይደለየ ገባሪት ሰናይ 400 ቅርሺ ከምኡውን እዛ ኣብ መንደቕ ዘላ ሰዓት ድማ ስሞም ክጠቕሱ ዘይደለዩ ገበርቲ ሰናይ ደቂ መድሃኒ ዓለም እዮም ኣምፂኦም እሞ ስለኩሉ እግዚአብሔር ኣምላኽና ኣብዝሑ ይሃብኩም ኣብ ዓንደ ወርቁ ይፅሓፈልኩም ቶም ኩልኩም ዋላ እኳ ኣብዚ ዘይመጻኹም ኢድኩም ኣብዚ ዝመጽእ ዘሎ ገንዘብኩም ኣብዚ ዝበጽሕ ዘሎ ብተፈላለየ ነገር ፖስታ ድዩ መጺኹም ብካሽ ድዩ ብኦንላይን ድዩ ብተፈላለየ ነገር ካብ ሕጂ ኢድ ዝሕፀረ የለን እሞ እግዚአብሔር መልሹ ጸጉኡ የብዝሓልኩም ካብቲ ዝህበና ክንህቦ ንእግዚአብሔር ኩሉ ግዜ ዝወሃብ ኣይኽለአና እሞ ኣጀኻትኩም እዛ ናይ ፈተነ እዋን ሰጊርና ዓይንና ዓይነ ንረአየሉ ገጽንገጽ እንራኸበሉ ሓንሳብ ሓቢርና ድማ ዕጣኑ እናሸተትና ማይ ጸበሉ እናተነጸግና መስቀሉ እናሰዓምና ቅዱስ ስጉኡን ክቡር ደሙን እናበላዕና እናሰተና ንእከበሉ ግዜ ሓፂር ኣይኮነን ጥራሕ ብእምነት ንጸሊ እግዚአብሔር ድማ ከምቲ ዝደለናዮ ይግበረልና ስለኩሉ እግዚአብሔር ምስጋና ይብጽሐዮ እተን እታት መጻ ብብርሃነ ኣውና ብርሃነ ገብረ ኣዶናይ ኢለን ድመጻ እዚኣ ሓንቲ ናይ ኣዴና ቅድስት ድንግል ማርያም ኣድማ ከምኣ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስእሊ መድሃኒ ዓለም እያ እሞ እግዚአብሔር ኣብ ሰማይ ገጽእሉ የርኢኹም ብእግረ መገደይ ምናልባት ድሕሪ ሕጂ ስእሊ ኸነምጽእ ከለና ተወከሱና ኢኹም ምንታይ ኢና ኸምኡ ንብል ዘለና ምናልባት መጺኡ ዓቐን እንተዘይተረኽቦ ኣብቲ ውሽጢ እቲ መስቀሊ ኣበይ ከም ዝስቀል ዓቐን ስለ ዘድሊ ከምኡውን ተኣላይ እውን ፍሉይ እውን ኣብዚ ከከምቲ እንደልዮ ገሩ ዝስእሎ ስለ ዘሎ ድማ እቶም ብሕጂ ሓሳብ ዘለና ተወከሱና ኢኹም ስለምንታይ ዝመጸ ይኮንኩን ድብል ዘለኹ እግዚአብሔር መጺኡ ይቀበሎ ብዓንደ ወርቁ ጽሓፈልኩም ግን ብድሕሪ ሕጂ ሓሳብ ተለና ድማ ልክዕ ከከም ዓቐኑ ምእንቲ ክንገብሮ ቅድሚ ዝኾነ ነገር ምባልኩም ተወከሱና ኢኹም ስለኩሉ እግዚአብሔር ኣምላኽና ምስጋና ይብጽሐዮ ኣውና ዶተረ ሓበሬታ ይዎ ከብልአ ከምቲ ኮይኑ ብጸሎት ክንዓጽና እዚኣ ነዞም ዝሓመሙ ኣቦ ቀሺ ኣውና ወልደ ዮሃንስ ንኻልኦት ሕሙማት እውን ብጸሎት ክዝክሮም እዩ ክዓጽ ከሎ
سلام كما يوعدكم كما يحادثكم يا يرمسجن እግዚአብሔር ዝተመስገነ ይኹን ሎማዓንቲ ናይ ደቅና ግራጁዌሽን ነብዕለሉ መዓልቲ እዩ ደድሕሪ ድሕና ኣለና ከምታ ተሰኪፍኩማ ዝነበርኩም ሕጂ ኩሉ ሰብ ነናቱ እዩ ዘለዎ ኣይትሰከፉ ንምባል እዩ ውሽጢ ቤተክርስትያን ከዓ ኣውዲዮ ቪድዮ ብጣዕሚ ፅቡቅ ይስራሕ ዘሎ ተወዳእኩም ትሕጎሱ ንኣምን ኢና ሎማዓንቲ ናይ ደቅና ግራጁዌሽን ሴረሞኒ ኣሎ ናይ ዘን ኣብ ሃይ ስኩልን ኮሌጅን ዝተመረቁ ሓደ ያ ክትጅምር እታ ፕሮግራም ከም ኣብዚ ዘለና ሻይ ምሰተና ብዙም ጌርና ኢና ንከታተሎ ከም ኣገዛኹምኩም ትከታተሉና ከዓ ብዙምን ብዩቲዩብ ከዓ በቲ ናይ ቻነልና ክንቅፅሎ እዩ ማለት እዩ እሞ ኣብኡ ንክትከታተሉና ተስፋ ንገብር ደቅና ብጣዕሚ እዮም ተዳልዮም ዘለው ንክሐጉስኹም ማለት እዩ ሞ ይቐኒየለይ ሎማዓንቲ ገለ ድምፂ ሰሚዕኹም ትኾኑኹም ኣብ ደገ ሓውና ናይ ላንድስኬፒንግ ናይ ሳዕሪ ምዕፃድ ካምፓኒ ዘለዎ ኣምፅኡ ምስ ሰራሕተኛታቱ ከዓፅዶን ከተዓራርዮም ኣርፊዱ እግዚአብሔር ዓስቡ ይሃቦ ይቐኒየልና ሓንቲ ወሲድለይ ዶክተር ፅጋቡ ተኸብላይ ለነይርሞ ኢልዋ ቀዲምኒ ድሓን ኣብዚ ፀኒሕኩም ብሓንሳብ እንተተኸታቲልና ፅቡቅ ገዛ ተኸይድኩም ድማ ኣብ ገዛ ኮይና ናይቶም ደቅና ክንከታተሎ ፅቡቅ እዩ ካልአይቲ እንታይ ክሕብር ደልየ ኣብዚ ለንቅነ እንትሪእና ኣለኹም ዝተሸፋፊና ዘለና ዝበቐሽ ክነገረና ዝፀንሐ መን ከም ዘለዎ ዘይፍለጠሉ እዋን ኩልና እንታይ ኢና ሕሙማት ኢና እዛ እዋን እዚኣ እንታይ ኢና ኩልና ሕሙማት ኢና ወይ ጡርጡራት ደ ክንበሃል ዘለዎ ይንፈልጦን ብመን ከም ትኸይድ ካበይ ካብ ትመፅእ ድማ ይንፈልጣን ኢና ኣምላኽ ግን ኣፍ ደገ መስኮቱ ከፊትልና ኣሎ እዛ ቤተ ክርስቲያንና እዛ ዘለናያ ናይ ኣገልግሎት ኣፍ ደገ ከይትዕፀወና ጥንቃቐ ከድልየና እዩ እቶም ኣገልገልቲ ዝብሉና ክንሰምዕ እዛ ማስክና ክንገብራ የዳውና እውን እቱ ክንብል ከለና ክንጥንቀቐላ ኣብ ገዛ እውን ለንቅነ ምናልባት ሰሚዕኹም እንተኮይንኩም ኣብዚ ቨርጂንያ ሓደ ናይ ኢትዮጵያ ቤተ ክርስቲያን ትማሊ ዘበቐድም ትማሊ ተዓፂሎ ኣብ ዲሲ ድማ ናይ ዞም ካቶሊካዊት ቤተ ክርስቲያን ተዓፂሎ ምክንያቱ እቶም ኣገልገልትን ካልኦት ምእመናንን እቲ ሕማም ዘለዎም ኮይኖም ተረኺቦም ሕጂ እንታይ ክብል ደልየ ብዚኣ ብፍላይ ንሕና ከም ሓበሻ ናብ ናይ ኢትዮጵያ ቤተ ክርስቲያን ናብ ካልእ ቤተ ክርስቲያን ንኸይድ ኢና እዚኣ ግን ኩልኩም ክትሰምዑኒ ተስፋ ገብር ሎሚ ካብ ገዛኻ ናብ ገዛኻ ኣብ ገዛኻ እምበር እንዳ ጎረቤት ትእለያ እዋን ኣይኮነትን ትርዳእና ክትህሉ ተስፋ ገብር ናብ ጎረቤት ትኽየዳ ኣይኮነትን ተኸፊቱ ቤተ ክርስቲያን ኢልኩም مسأتهم بزي بفلاي ماسك بلهم قلب لهم تغينو حدرهم كتكود يبلكم كيدكم انت نيركمون حجر ايوان نفسكم بعلهم وشبو نعسرت 4 معالتي كم يوم لما مزلو ابناء ايثيوبيا بيت كريستيان داخيدانا مهرت تخدو زنبركم دي نفسكم تخاتاتلو هاو حزنا مصينا ننحد حدنا ندحر تلابيعنا بزيا اذا بيت كريستيان دمان تاع مغبروا خعصوا يا مالتي بتوسخلنا اندا تصبنا ندحر تعصينا زي مكريا زي بفيسبوك غيرنا بيوتيوب غيرنا زهوها باغلغلوت قال املاح كمزي اي تخوننانيا بو تماهرنا مصينا بزي قدوس قربان كنوسد وقت اف دغه تخفيتاتلنا الله اتا مرخاب دما حبريتا كنوهاب قال املاح كنمهار اتا فيسبوك بيوتيوب كويناتلنا الله እግዚአብሔር املاح تمسገነ ይሁን كساب زاليلنا املاح نحجزو امنت مغدال አይኮነን እዚ املاح بتم كيلاتات غيرو دغلصلهم غيرو يحبرنا الله انت يغبروا ماسك يغبروا زي حجي خينزلقا ابز خدنا يبوتا مالتي نخالوتن نعنان مكلخليتيا እቲ እግዚአብሔር ዝብለና ክንሰምዓለና መድኃኒት ስጋን ነፍስን ቅዱስ ቁርባን ክንወስድ ክንመጽእ ከለና እቲ ኢድኩም ተሓጸቡ ኣፍኩም ተሸፈንዎ ዝብሉና ዘለው ኣፍና ኩላ ተላ ኣፍንጫና ክትሽፈን ዘሎ ከምዚ ክኸውን የብሉን ኩላ እዚኣ ክትሽፈን ተድልየና እቲ ዝመሓላለፍ ብምስትንፋስ ዝያዳ ኮይኑ ዘሎ የዳውካ ሒዝካ ፀኒሕካ ናብ ኣፍንጫኻ ተዘይሒዝካዮ ክትሕዞ ድማ የብልካን ማለት እዩ ክትሕፀብ ከም ዘለካ ስለዚ ኣሓደራኹም ብፍላይ ናብ ካልኦት ቤተ ክርስቲያን ኣይንኸይድ ንኸይድ ተኮይና ናብ ዝምምፃእ ኣየድልየናኒ ማለት ካብ ገዛና ናብ ገዛና ካብ ቤተ ክርስቲያንና ንገዛና ካብ ገዛና ኻ ናብ ቤተ ክርስቲያንና ኩልና ቅዱስ ቁርባን ክንወስድ ፅቡቅ ክትፅልዩ ጥራይ ትደልዩን ተመዝጊብኩም ክትመፁ ክትፅልዩ ይከኣል እዩ يا كلهم كتسمعون تسفا قبل كنصلينا قدوس قربان ندالو لنا تبلو مصيهم كتصليو يكالي نراخب من الزرارب مو زي قطرن اشتي كتوسخلنا من انتي نحنا
بتنكا أنا حزة كابسبونا عين دليوزي حدراهم زي أنا مالي سنبيدي بتعمي بتغرسيانات تعاس إلهم إذا يحوات ناسي بتعمي مزكاتاتو لنا كم زخيت خونو كم زخيت قبرو ترينا لهم تشفافين نازلنا خبانا أنا بخاتكم كي مسقوا كينا نحنا منياتو أبصر نوعل أبقى نوعل كين اللي بدوكم دمان نحنا نفسنا نحسرها استوعل لكم لا اللهم كلهم شفن كلنا منياتو تصورنت ناي نفس وكف زتفعل عليه أنا خلني منهم زي قبر النخون خلي نبخاتكم كن كيبوكم خلي الدين تاي قبر يخل كلان نفسه يعصر كم زي أجرنا نتحقق نجزي أبير نحجزه تتبابو تمستوى عليه بنا له نحجزه يا بير أملاخ تمسجن يخون بروح أود أمتي قبر لنا حنحرج هو ندحن أبكال بيت كريستيان كيدنا نيرنا بس ما عاد تزيد بلوتن يسيف خدولوا لغة لهم كحتوكمي هذه بلد أتقن أملاخ كميز بلا بيت كريستيان نخفيت لنا خلوا لهم يزي بنا له صباح نقول زي أون كفتلنا يا قريبنا هنا وصلنا خوصخي مالتي في نخنقل قال كلنا كبت نبكال من كل وقت أد ليناني لومي إن كل وقت إنجرات بالله عيقونتن فردياتنا كلنا ما عاد زلهم زيادة إدزار زلهم لومي أبقربا بتنا بون مستاي تحرمنا زلو كنت نقلل لنا خم عملت يا زياد ما نتحلالو نجزي أبير نحجزه أملاخ تمسجنا يخون هل عللنا قريب يا أملاخ إذا ربنا له نسمع يطري نسمع يمه من قدنا مسقنعنا كله خفت لنا كبر المسجنا لنا أملاخ يخون أننو أرشتكيمو المجيا بهير أملاكي أدقبرو كاهنك ما يبارك آمين እግዚአብሔር ባርከን ويسهلن وقيتا هزبخ أدحن استخاهم بارك كسام نزل عالم قاسي يوم العلا باللومن وقيتا هزبخ أدحن استخاهم بارك كسام نزل عالم قاسي يوم العلا باللومن وقيتا هزبخ أدحن استخاهم بارك كسام نزل عالم قاسي يوم العلا باللومن وخبر دم حد ودخاء قيتانا نملخنا مدحنا نيوز كريستوس الخيام بجازخون كيان بتقرسيان كان حلوان نقصات المقانة حزب قدس حزب معقبتكم توعايا خانات ميمنان قدس حزب زمن معقبتكم توعايا بيت كريستيان كحلوا ابزا قدس بيت كريستيان زي ازمتاكم من زتاكمكم من زقومكم من زصلهم من قدس قوز بلعكم كمردوم خادستهم فلتاتم زي فتاتن حاتيات تقبركم من تسقوا سقا ملكوت من تدمو دم حق زرعات يسوع كريستوس ود እግዚአብሔር ጸዋት ود ማርያም ድንግል ድንግልና ድንግልና ዝጋሃት ምትብዛሕ ለፈ ይምሓርኩም ዝመጽእ ይሓለኹም ባቡን መንፈስ ቅዱስ ካማ ሰርሓት ያተፍታሕኩም ዚኦም ሓረና ክርስቶስ መርዓሰ ተቆጠ ዚኦም ሓረና ክርስቶስ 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 ዝሓለፈ ይምሓርኩም ዝመጽእ ይሓለኹም ባቡን መንፈስ ቅዱስ ካማ ሰርሓት ያተፍታሕኩም በእንተ እግዝእትነ ማርያም ሓረና ክርስቶስ ነበል 12 በእንተ እግዝእትነ ማርያም ሓረና ክርስቶስ بنت اجزنا مريم محرنا كرسوس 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 يا بهر يا هالو مثل كلك سلام آمين እግዚአብሔር ንባሮቱ ይባርከና ዝተቀበልና ይስጉን ደምን ሕርገት ሓጢአት ቁነና ኩሉ ሓይል ሰላይ መንፈስ ቅዱስ ስልጣን ይሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉን ክብሮም ዝሃበና ጸጋ ነሳይና ለመስቀሉ ለኢየሱስ ክርስቶስ ያተግዮና
ነዚያነ ጸጋ ዘመንፈስ ቅዱስ ሰላም ቅዱስ እግዚአብሔር አምላኽና ናብዚ ቅዱስ ቦታኻ ምእታውና ብሰላም ዝገበርካልና እናብ ቤትና ምምላስና ድማ ብሰላም ክትገብረልና ንልምነካ ኣለና ናባኻ ንምዕቀብ ኣለና ኦ ጎይታ ከምቲ ቃልካ ዝበሎ ስጋኻ እንደምካ ንዝበላዕና ንሳኻ ዘነብር ክትገብረልና እታ ዳሕረዊት መዓልቲ ከተተስኣና ንልምነካ ኣለና ነቶም ዘይቀረቡ ድማ ብዘይኩ ህይወት ከም ዘየሎ ነጊርካና ኢኸሞ ነዚ ፈሊጥና ናባኻ ክንቀርብ ናብ ህይወት ክንነብር እግዚአብሔር ኣምላኽና መንፈሳዊ ትብዓት ክትዕድለና ንልምነካ ኣለና እቲ ናባኻ ምቕራብ ዝዓግተና ዘበለ ኩሉ ፀሪግካ ክድርብየልና ንልምነካ ኣለና ሰላምካ ብዝሓልና ቅዱስ እግዚአብሔር ኣምላኽና ጸሎት ኣዴና ቅድስት ድንግል ማርያም ተለመነና ነቶም ዝሓመሙ ፈውሰልና ዝደኸሙ በርትዓልና ባሒሎም ዘለዋ ክበልና ተኣሲሮም ዘለዉ ፍትሓልና ዘጨኒቆም ዘለዉ ድማ ርህወሎም ጠምዮም ፀምዮም ዘለዉ ኢድካ ኢድ በረኸት ዘርግሓሎም እግዚአብሔር ኣምላኽና ነዚ ዘለናዮ እዋን ሕማም ድማ ንዓለምና ፈውሲ ምህረትካ ክዓወላ ብዘይካኻ ዋላ ሓደ ክገብር ከም ዘይክእል ዓለም ፈሊጥ ኣላ እሞ እግዚአብሔር ኣምላኽና እዚ ናይ ፈተና ሰዓት እዚ ናይ ጠበባ ሰዓት ከተሕፅረልና ንልምነካ ኣለና ድኻምና ትፈልጥ ኣምላኽ ኢኻ እሞ ኦ ጎይታ ኣብዚ ቅዱስ ቦታኻ ብሕብረት ኮይንና እግዚአብሔር ኣምላኽና በቲ ትደልየና ብመንፈሳውነት ከነመስግነካን ከነገልግለካን ከነምልኸካን ኣብ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ኦ ጎይታ ኩሎም እቶም ሓሚሞም ዘሎ ፈውሰ ምህረትካ ዘሎም መብኦም ሒዞም ብዙሕን ውሕድን ሕቡኦም ግህድን ናብ ቤትካ ንዝመፁ ባሮትካ ድማ ኣብቲ ዘይሓልፍ መዝገብካ ዝሓፈሎም ኣብዚ ዕፅፊ ክድርብ ፀጋኻ ከተብዝሓሎም ኣብታ ትመፅእ መንግስትኻ ድማ መንግስትካ ተውርሶም እግዚአብሔር ኣምላኽና ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ክፋድህንና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ብፅሕቲ ደስ ይበልኪ ሓጢኣትና ንኸሓድገልና ነፍቅሮ ኢየሱስ ክርስቶስ ምንታና ምሕረት ለምንልና ኣሜን
آمين